ህይወተይ ንስኻ ኢኻ ትምክሕተይ፣ ኣባኻ እውከል ኣለኹ። ህይወተይ እህበካ ኣለኹ። ንስኻ የሱስ ኢኻ ህይወተይ፣ ንስኻ ኢኻ ትምክሕተይ፣ ኣባኻ እውከል ኣለኹ። ህይወተይ እህበካ ኣለኹ። ኦ የሱስ በዓል ናዝሬት ንጉስ፣ ኦ የሱስ ዘላለማዊ ንጉስ፣ ኦ የሱስ በዓል ናዝሬት ንጉስ፣ ኦ የሱስ ዘላለማዊ ንጉስ፣ ንስኻ ኢኻ ህይወተይ፣ ንስኻ ኢኻ ትምክሕተይ፣ ኣባኻ እውከል ኣለኹ። ህይወተይ እህበካ ኣለኹ። ኦ የሱስ በዓል ናዝሬት ንጉስ፣ ኦ የሱስ ዘላለማዊ ንጉስ። እስከ ንየሱስ ጸውዓዮ እስከ። የሱስ ስሙ ዓቢ እዩ። ዓቢ ስም ዘለዎ የሱስ ኣለና ኣሕዋተይ። ስሙ ዓቢ እዩ። ባህሪኡ ፍሉይ፣ ስሙ ፍሉይ፣ ኩሉ እንትንኡ ፍሉይ፣ ኩሉ እንትንኡ ፍሉይ። ኦ፣ ቃላት ኣፍካ ጥዑም እዩ፣ ፍልጠት የንጠብጥባ። የዒንትኻ ኩሉ ግዜ ብምሕረት ይቋምታ። ልብኻ እውን ለዋህ እዩ፣ ብፍቕሪ ዝተመልአ። ኣእዳውካ ኩሉ ግዜ ወትሩ ምስ ተዘርግሐ። ቃላት ኣፍካ ጥዑም እዩ፣ ፍልጠት የንጠብጥባ። የዒንትኻ ኩሉ ግዜ ብምሕረት ይቋመታ። ልብኻ እውን ለዋህ እዩ፣ ብፍቕሪ ዝተመልአ። ኣእዳውካ ኩሉ ግዜ ወትሩ ምስ ተዘርግሐ። ፍቱው የሱስ መን ኣሎ ከማኻ? ኣይርኤን ሓደ እኳ ከማኻ። ምቁር የሱስ ትፍኖን ኢኻ። ጥዑም የሱስ፣ ዓር የለን እወ ከማኻ። ፍሉይ፣ ፍሉይ ብባህርኻ፣ ፍሉይ ብስልጣንካ፣ ፍሉይ ኩልንትናኻ። የሱስ፣ ፍሉይ ስም ኣለካ። ኣብ ልዕሊ ኩሉ ስም ዝረኣሰ፣ ብኽብሪ፣ ብስልጣን፣ ብዕቤት፣ ብግርማ፣ ወላ ሓደ ዘይመስለካ ወዲ ኣምላኽ የሱስ ክርስቶስ፣ ተመስገን፣ ነመስግነካ ኣለና። ሓንሳብን ንሓዋሩን ኣብ መስቀል ተሰቒልካስ፣ ተሓሪድካስ ብደምካ ህዝብን ኣህዛብን ዝዓደግካ ወዲ ኣምላኽ፣ ሕጂ ኸኣ ኣብ ሰማያት ኣብ ዝፋን ኣምላኽ ተቐሚጥካ፣ ስለና ኩሉ ግዜ እተማልድ፣ ተመስገን፣ ነመስግነካ ኣለና። ምሉእ ኣምላኽ፣ ፍጹም ኣምላኽ ኢኻ እሞ ንሰግደልካ ኣለና። ዓብዪ ኣምላኽ ኢኻ እሞ ንፈርሃካ ኣለና ጎይታ። ኣፍቂርካና ኢኻ እሞ ነፍቅረካ ኣለና። ሎሚ ምሸት ተኣኪብና ኣለና ጎይታ። ካብ ርሑቕ ካብ ቀረባ ዝኣከብካና ንስኻ ኢኻ። እግዚኣብሔር፣ ብዘይ ብኣኻ ሓንቲ ክንገብር ከም ዘይንኽእል ሎሚ እውን ንእመን ኣለና ከምቲ ኩሉ ሳዕ። እግዚኣብሔር፣ ኣሽንኳይ ከነገልግለካ፣ ድኩኺት ቤትካ እኳ ክንረግጽ ካብ ርእስና ክእለት ከም ዘይብልና ንፈልጥ ኣለና፣ ንእመን ኣለና። ምሕረት ስለ ዝገበርካልና ግና ተመስገን። ስለ ዝኣከብካና ተመስገን። ስለ ዝረዳእካና ተመስገን። ኣብ ማእከልና ብኽብርኻ ስለ ዘለኻ ተመስገን። መንፈስካ ነዚ ቦታ ተቖጻጺርዎ ስለ ዘሎ ተመስገን። መንፈስካ የገልግለና ስለ ዘሎ ተመስገን። እግዚኣብሔር ኣቦ፣ ኣቦ ብርሃናት፣ ለውጢ ወይስ ምምልላስ ጸሎት ዘይብልካ፣ ምንጪ ኣምልኾና፣ ምንጪ መዝሙርና፣ ምንጪ ሓድነትና፣ ምንጪ እዚ ቦታ ኩሉ ጽቡቕ ንስኻ ኢኻ እሞ፣ ክብሪ እውን ዝግባኣካ በይንኻ ኢኻ። በተፍቅሮ ወድኻ ብየሱስ ክርስቶስ ስም ክብሪ ይብጻሕኻ። የሱስ ጎይታ እዩ፣ ክብሪ ሃቡ። እግዚኣብሔር ይመስገን። ጎይታ ይባረኽ። እግዚኣብሔር ይመስገን። እግዚኣብሔር ይመስገን። ኣብ ዘለናዮ ኮፍ ኢልና እስከ እግዚኣብሔር ይብርኽ ይበልኩም። ተባረኹ። ሎማዓንቲ ክብሪ ንኣምላኽ ይኹን። መቸም ካብዚ መድረኽ ክሃድም እብል እሞ ብገለ ኸኣ ይመለሰኒ። ክብሪ ንኣምላኽ ይኹን። ጎይታ ይባረኽ። ግን ዘይወዳእኽዎ እውን ስለ ዝነበረ ድምፂ ጎይታ ንምስማዕ ማለት እዩ። ብዛዕባ ድምፂ መንፈስ ቅዱስ ከመይ ጌርና ኢና ንሰምዕ ኢልና እንዲና ንመሃር ነርና። ኩላህና እርግጸኛ እየ ንጎይታ ምስ ፈለጥናዮ ድምፁ ኢና ክንሰምዕ ዘለና። እዚ ኣፍቃሪና ንጎይታና ድምፂ ኢና ክንሰምዕ እንደሊ። ኩላህና ደቅና ድምፅና ክሰምዑ ከለዉ ኣይፈልጥን፣ ርግጸኛ እየ ናይ ኩላኻትኩም። ኣነ ገና ገዛ ክቐርብ ከለኹ በቲ ማዕጾ እዮም ዝርእይዋ ማለት እዩ። ሕጂ ልክዕ ማዕጾ ከፊቶም ኣለዉ። ባዕለይ ኳሕኲሐ እውን ኣይፈልጥን እየ። ምኽንያቱ ድምፀይ ክሰምዑ ከለዉ ደቀይ፣ ከምኡ ከዓ ንኩላህና። ከምኡ ድማ እግዚኣብሔር ድምፁ እዩ ከስምዓና ዝደሊ ማለት እዩ። ስለዚ ድምፁ ክንሰምዕ ኩላህና ከም ንናፍቕ ርግጸኛ እየ። እግዚኣብሔር ክመርሓና፣ ጎይታ ክዛረበና ኢና ንደሊ ኩላህና። ስለዚ ምናልባት ሎማዓንቲ ድምፂ ጎይታ ከመይ ኢልና ንሰምዕ ዝብል ገለ ፕራክቲካል ነገር ክዛረብ እየ እሞ፣ ድምፂ ጎይታ ምስማዕ መጀመርያ ኣብ መጽሓፍ ቅዱስና ኣብ ብሉይ ኪዳን ሳሙኤል ዝበሃል ነቢ መጀመርቱ ድምፂ ክሰምዕ ከሎ ናይ ኤሊ ድምፅን ናይ እግዚኣብሔር ድምፅን ሲ ሓደ መሲልዎ። ሕጂ ንጋገ ኢና ማለት እዩ። ኣብ ገለ ተመክሮና ሲ ንጋገ ኢና ማለት ድምፂ እግዚኣብሔር ሓሳብና ኣሎ፣ ድምፂ ሰብ ኣሎ፣ ድምፂ ሰይጣን ኣሎ። ስለዚ ኣየናይ እዩ ድምፂ እግዚኣብሔር ክንፈልጦ ብዙሕ ግዜ ኢና ንጋደል ማለት እዩ። ካልኦት ምናልባት ጊደዎን እንድሕር ትዝክርዎ ኮይንኩም ድምፂ ሰሚዑ ደሓር ምልክት ሃበኒ ንስኻ ተኾይንካ ምልክት ሃበኒ ደጋጊሙ ምልክት ክሓትት ከሎ ንሪኦ ማለት እዩ። ስለዚ ድምፂ እግዚኣብሔር ምስማዕ ኣብ ብሉይ ኪዳን ብፍላይ ብዙሕ ግዜ የደናግሮም ከም ዝነበረ መጽሓፍ ቅዱስ ነግረና እዩ። ነገር ግን መጀመርያ ክጅምርን ክውድእን ከለኹ ክነግረኩም ዝደሊ እንታይ እዩ? ድምፂ እግዚኣብሔር ንክንሰምዕ እቲ ቀዳማይ ናተይን ናትኩምን መጀመርያ እንታይ እንተኢልና ቃል ኣምላኽ እዩ ድምፂ እግዚኣብሔር። ንኣምላኽ ክሰምዕ ዝደሊ ድምፂ ኣምላኽ ኣብ ቃል ኣምላኽ እዩ ዝረኽቦ ማለት እዩ። ስለዚ መጽሓፍ ቅዱስ እንታይ ይብለና? እቲ ናይ ኣምላኽ ሰብ ንሰናይ ግብሪ ዘበለ ፈጺሙ ተዳልዩ ፍጹም ምእንቲ ክኸውንሲ መንፈስ ኣምላኽ ዝነፈሶ ዘበለ፣ ጽሑፍና ቃል ኣምላኽ ማለት እዩ፣ ንትምህርቲ፣ ንተግሳጽ፣ ንምቕናዕ፣ ንጽድቂ ዝኸውን ምእዳብ ይጠቅም እዩ። ስለዚ ገለ ነገር ክንደሊ ከለና ቃል ኣምላኽ ከይድና ኢና። ድምፂ እግዚኣብሔር ቃል ኣምላኽ እዩ። ስለዚ ዝለዓለ ቃሉ እግዚኣብሔር ዝገለጸሉ ቃል እዩ። ቃሉ እዩ ማለት እዩ። ስለዚ ቃል ኣምላኽ ፍጹም እዩ ማለት እዩ። ስለዚ ሎሚ እውን ድምፂ እግዚኣብሔር ክንሰምዕ ከለና፣ ክንምርምር ከለና ብቃሉ ኢና ንምርምሮ ማለት እዩ። ብቃሉ ኢና ንምርምሮ። ብቓል ኣምላኽ ኢና ንምርምሮ። ብዙሕ ግዜ ንሰምዖ እንታይ እዩ? እግዚኣብሄር ተዛሪብኒ ይብሉ እሞ ኣሕዋት ወይ ኣሓት፣ ብቓል ኣምላኽ ተመርሚሩ ግን ዘይሓልፍ ይኸውን። እግዚኣብሄር እንታይ ተዛሪብካ እንተልካዮ፣ ዝነግረካ ነገርሲ፣ ንኣብነት መጽሓፍ ቅዱስ እንድሕር ተመርዒኻ ሓንሳብ ተመርዓና ማለት እዩ። ሕጂ እግዚኣብሄር ተመርዒኻ እንተለኻ ኮይንካ፣ ንኣብነት እየ ዝብል ዘለኹ፣ ሓደ ድምፂ መፂኡ ተፋታሕ ተይልካ፣ ከመይ ጌርካ ትፈልጦ? ፍቓድ ኣምላኽ ድዩ ኣይኮነን? ድምፂ ሰሚዕኻ ክትከውን ትኽእል ኢኻ። መፈተሺ ግን ኣለካ። እግዚኣብሄር ባዕሉ ኸዓ ፍትሕ እጸልእ ኣለኹ ዝብል ከዓ ኣብ መጽሓፍ ቅዱስ ዲግ ዝበለ ኸዓ ኣለና ማለት እዩ። ስለዚ እቲ ሓቂ ዝሰማዕካዮ ድምፂ ድዩስ ወይስ እቲ ቃል ኣምላኽ? ኩሉ ግዜ ሕጂ እግዚኣብሄር ይዛረብ እዩ። ነገር ግን ኣብ ዘመንና ኸዓ ንድምፂ እግዚኣብሄር ብዙሕ ግዜ ኣቢዩዝ ንገብሮ ኢና፣ ወይ ከዓ እግዚኣብሄር ተዛሪብኒ እናተባህለ ዘይግበር ነገር የለን። እግዚኣብሄር ሓንሳብ ሓንሳብሲ ገሊኡ ንሰምዖ ዘገርም እዩ ማለት እዩ። እግዚኣብሄር ተዛሪብኒ ይብሉ ይብላ እሞ እቲ ዝኸውን ግን ምስ መጽሓፍ ቅዱስ ዝጻረር ይኸውን። ስለዚ ኣሕዋተይ መጀመርያ ከስምረልኩም ዝደሊ፣ ዝኾነ ይኹን ትሰምዕዎ ዝስማዓኩም ድምፂ ድዩ ራእይ ድዩ ምስ ቃል ኣምላኽ፣ ብእንግሊዝኛ ኢንላይን እዩ ዝበሃል፣ ብትግርኛ ኸዓ ዘይሰማማዕ እንድሕር ኮይኑ፣ እቲ ናህና ራእይ፣ እቲ ናህና ድምፂ፣ እቲ ናህና ተመስጦ ሓሶት እዩ ማለት እዩ። ስለዚ መጀመርያ ቃል ኣምላኽ እዩ ድምፂ ኣምላኽ። እዚኣ ኣስምሩለይ ኢኹም ሓደራኹም። ቃል ኣምላኽ እዩ ድምፂ ኣምላኽ። ነገር ግን ኣብ ሓድሽ ኪዳን ኣነ ንስኻትኩምን ኣብ ሓድሽ ኪዳን ከዓ የሱስ ክርስቶስ እንታይ ኢልና ኣሎ? እተን ኣባጊዐይ ግና ድምፀይ ይሰምዓ ኢሉ ኣሎ። ሕጂ በጊዕ እንድሕር ኮንካ ንየሱስ ክርስቶስ ከም ናይ ብሕቲ መድሓኒኻን ጎይታኻን እንድሕር ተቐቢልካዮ፣ ዳግም እንድሕር ተወሊድካ ድምፂ ጎይታ ክትሰምዕ ናይ ግድን እዩ ማለት እዩ። ብፍላይ ኣብ ሓድሽ ኪዳን ዝሓለፈ እዋን ናይ ሓድሽ ኪዳን ናይ ትንቢት ኣገልግሎት ዝብል ሓደ ግዜ ምሂረ ነይረ፣ ዝክሮ ትኾኑ ብዙሓት። ነገር ግን ኣብ ሓድሽ ኪዳን ነቢ እንታይ እዩ ዕላምኡ ተልና፣ ኣብ ሓድሽ ኪዳን ነቢ ሓድሽ ነገር ኣየምጻልካን እዩ። ናይ ሓድሽ ኪዳን ነቢን ነቢያት ወይ ከዓ ናይ ብሉይ ኪዳን ነቢያትን ፍልልይ ኣለዎም። ኣብ ብሉይ ኪዳን መንፈስ ቅዱስ ኣይነበሮምን። ስለዚ እቲ እንኮ ድምፂ ኣምላኽ ዝሰምዑሉ መገዲ ነቢ እዩ። ናብ ነቢ ከይዶም ወይ ከዓ ናብ ረኣይ ከይዶም ድምፂ ኣምላኽ ይሰምዑ። እግዚኣብሄር መንፈስ ኣምላኽ ኣይነበሮምን። ኣብ ሓድሽ ኪዳን ግን መንፈስ ኣምላኽ፣ እቶም ውሉድ ኣምላኽ ብመንፈስ ኣምላኽ እዮም ዝምርሑ ስለ ዝብለና፣ ውሉድ ኣምላኽ ብትንቢት ይምርሑ ኣይብልኒ። ስለዚ ብዙሕ ግዜ ኣመንቲ ኮይና ትንቢት ደሊና ብዙሕ ኮለል ንብሎ ምስ ናይ መጽሓፍ ቅዱስ መሰረት የብሉን ማለት እዩ። ኣብ ሓድሽ ኪዳንሲ መሪሕነት ክትደሊ ከለኻ፣ ምቕናዕ ክትደሊ፣ ዝኾነ ክትደሊ ከለኻ ቅድም ናብ ቃሉ ኢኻ ትኸይድ። ዳሕራይ ከ እግዚኣብሄር ንዓኻ እዩ ዝዛረበካ። ኣብ ሓድሽ ኪዳን ነቢ እንታይ ክገብር ይመጽእ መስለኩም? ነቲ ኣብ ልብኻ ዘሎ ነገር ከርግጸልካ ይመጽእ። እግዚኣብሄር ኣብ ልብኻ ዝዛረበካ እሞ ትዋላወል ናይ ኣምላኽ ድዩ ገለ እንዳበልካ ከለኻ፣ ኣብ ማሕበር ኣምላኽ ምስ መጻኻ ሓደ ነቢ ተሲኡ እግዚኣብሄር መንፈስ ቅዱስ ከም ዝብለካ ኣሎ ይብለካ እሞ እቲ ኣብ ልብኻ ዘሎ ይዛረበካ። ስለዚ ንጳውሎስ ኣጋፖስ ክዛረቦ ከሎ እንታይ ኢልዎ? ጳውሎስ ውይ ትብል ኣለኻ ከምኡ ኣይበሎን። ኣብኡ ምስ ከድኩ ክእሰር እየ ገለ ኣይበለን። ኣነስ ኢሉ ንጎይታስ ንማእሰርቲ ጥራይ ዘይኮነስ ክሳብ ሞት ኦልሬዲ ኣብ ውሽጡ ውሉድ ኣምላኽ ስለ ዝኾነ መንፈስ ኣምላኽ ኣቐሚጡ ክሳብ ሞት ድሉው ኮይኑ ስለ ዝነበረ ነቲ ኣብ ውሽጡ ዘሎ እዩ። እቲ ክኾኖ ዝግብኦ ነገር ከዓ እቲ ነቢ ይደግመሉ ኣሎ። ስለዚ መጽሓፍ ቅዱስ እተን ኣባጊዕ ድምፀይ ይሰምዓ እየን ኢሉ። ኣብ ሓድሽ ኪዳን ናይ ብሓቂ ኣሕዋተይ፣ ናይ ሓድሽ ኪዳን ኣመንቲ ኮይንና ድምፂ ደሊና እንዳ ነቢያት ኮለል ንብል ናይ ብሓቂ እየ ዝብለኩም። እግዚኣብሄር ይባረኽ። ኣብ ቅድሚ ኩልኻትኩም ክብለኩም ዝደሊ ሎማዓንቲ ኣነ ናይ ኣምላኽ ነቢ እግዚኣብሄር ዝጥቀመሉ ሰብ ናይ ብሓቂ የፍቅሮ፣ ናይ ብሓቂ ባህ ይብለኒ። መዋርስተይ ስለ ዝኾነ፣ መገላግልተይ ስለ ዝኾነ እግዚኣብሄር ይዕንብቦ፣ እግዚኣብሄር ብነቢያት ኩሎም እግዚኣብሄር ብሓቂ እቶም ናይ እግዚኣብሄር ነቢያት እግዚኣብሄር ይወስኸሎም። ደስ ዝብለኒ ማለት እዩ። ነገር ግን ንሕና ኣመንቲ ግን ነቢያት ደሊና፣ መሪሕነት ደሊና እንዳ ነቢያት ክንከይድ ግና ናይ ሓድሽ ኪዳን ትምህርቲ ኣይኮነን ኣሕዋተይ። ንሕና እግዚኣብሄር ንዓና ይዛረበና እዩ። ስለዚ ኣብ ሓድሽ ኪዳን ጥራይ ይኹን ዋላ ብሉይ ኪዳን እግዚኣብሄር ምንም ዝሰኣኖ ነገር ስለ ዘየለ፣ በለዓም ዝበሃል ነቢ ንሱ ንባዕሉ መገዲ ምስ ጠፍኦ እግዚኣብሄር ኣፍ እታ ኣድጊ ከፊቱ ተዛሪብዎ እግዚኣብሄር። ዝገርም፣ ኣፍ ከፊታ ክትዛረቦ ከላ እሱ ከዓ ክከራኸራ ጀሚሩ። ረሲዕዎ ሰብ መሲላቶ ወይ ከዓ I don't know፣ ክከራኸራ ጀሚሩ። እና እግዚኣብሔር ብድላዩ ክዛረብ ይኽእል እዩ ማለት እዩ። ስለዚ እግዚኣብሔር ኣይነንዕቕ ኢና። ብፍላይ ብሎማዓንቲ ከዘክረኩም ዝደሊ ኣሕዋተይ ኣሓተይ፣ ንሕና ክርስትያናት ናይ ሓድሽ ኪዳን ንትንቢት ኣይነንዕቖን ኢና። ሕዙኒ፣ ናይ ሓድሽ ኪዳን ኣማኒ፣ ሲሪየስ ኣማኒ፣ ንቃል ኣምላኽ ዘፍቅር ሰብ ንትንቢት ኣይንዕቖን እዩ። ንትንቢት ግን እንታይ ይገብሮ? ይምርምሮ። ትንቢት መፂኡ ኢለ ኣነ ኣይንዕቆን እየ፣ ካባይ ርሕቆ። ንትንቢት ግና ይምርምሮ። ምክንያቱ መፅሓፍ ቅዱስ ነቶም ኣመንቲ ንኩሉ መንፈስ እንታይ ትግበርዎ ኢሉ? ኣይትእመንዎ። መንፈስ ዘበለ ኩሉ ዘዝመፀ ዝዛረበና ኣይና እንታይ ንገብሮ? ንምርምሮ። ከመይ ጌርና ንምርምሮ? ብቃል ኣምላኽ ጌርና ንምርምሮ ኣሕዋተይ። ስለዚ እምበኣር እግዚኣብሔር ክዛረብ ከሎ ትንቢት እንድሕር መፂኡ፣ ቀደም መንእሰያት ከለና ትንቢት ይንበያ ኣሓትና እሞ፣ ሕጂ ሓደ ናይ ኣምላኽ ሰብ ነይሩ፣ ዓቢ ሰብኣይ ምሳና እግዚኣብሔር ዝባረኾ፣ ናብ ጎይታ ከይዱ ኣሎ። ናይ ብሓቂ ብዙሕ ዝመሃረና፣ ሽሙ እኳ እንተጠቐስኩ ደስ ዝብለኒ ናይ ኣምላኽ ሰብ እዩ። እና ደሓር ብሓንሳብ ክንበያ፣ እታ ሓንቲ ትንበ፣ በታ ሓንቲ ንበ፣ በዛ ሓደ ክንበ ከሎ ስቕ በሉ ይብሎም ንገሊኦም እሞ፣ ንሕና ሽዑ ንመንፈስ ቅዱስ ስቕ ኢልዎ ኢልና፣ በል ኢልዎ ኢልናስ ነቲ ኣገልጋሊ ብጎቦ ዓይንና ኢና ንጥምቶ። ምክንያቱ ንመንፈስ ቅዱስ ዝበሎ እዩ ዝመስለና። ስቕ በላ ይብለን እሞ መድረክ ኮይኑ ሰለስተ ኣርባዕተ ክንበዩ ከለዉ እቶም ሰለስተ ስቕ በሉ ይብሎም። ንሕና ከዓ ንመንፈስ ቅዱስ ስቕ ኢሉ በል ኢልዎ ኢልናሲ ዝገርመኩም ደሓር ግን እንታይ ኢሉ የረዳኣና? ኣነ ነቢያት ተለዉ ኮይኖምሲ እቲ ሓደ ይነበ፣ በብሓደ ይነበዩ፣ ስርዓት ኣሎስ ምስ ቃል ኣምላኽ ተረኣኻዮስ ሓቂ ኣሎ። ሓቂ ኣሎ። ለካ እቶም ዝንበዩ እቶም ነቢያት እዮም እምበር መንፈስ ቅዱስ ቃል ይህቦም እሞ ለካ እቶም ነቢያት ንመንፈስ ነቢያት እንታይ ይገብርዎም እዮም? ይግዝእዎም እዮም። ከም ድላዮም ገይሮም ክዛረብዎ ይኽእሉ እዮም። ዳሕራይ እናዓበና ምስ ከድና ዝፈለጥና እዩ። ክብሪ ንኣምላኽ ይኹን። ስለዚ ሓንሳብ ሓንሳብ ስቕ በል ወላ ተተባሂሉ ነቢ ክንበ ደልዩስ ኣይ ሎማዓንቲ ኣይትንበን ኢኻ ተልናዮ እንታይ ክመስል ይኽእል እዩ? ገሊኣቶም ኣሕዋትና ይኹርዩ፣ ተዛረቡ ክዝረብ ሓሲበሲ ተኸልኪለ፣ ራእይ ክዛረብ ሓሲበስ ተኸልኪለ፣ ሓንሳብ ሓንሳብ ከምኡ ስምዒት ኣሎ። ዝገርመኩም እቶም መንፈስ ነቢያት ነቶም ነቢያት ይግዝእዎም እዮም። ሎማዓንቲ ኣብዛ መድረክ እዚኣ ኣነ ስልጣን ኣላትኒ። ሎማዓንቲ ደሓን በሉኒ። ሓደ ሓው እግዚኣብሔር ከም ስቕ በል ሎማዓንቲ ኣይትዛረብ፣ መንፈስ ኣምላኽ ምሳይ ዝሰማማዕ ንዓይ ግን ክሓተኒ ይኽእል እዩ ማለት እዩ ኣሕዋተይ። ነገር ግን ትኽብለኩም ዝደሊ ሎማዓንቲ ኣሕዋተይ፣ ብፍላይ ናይ ሓድሽ ኪዳን ኣመንቲ ትንቢት ደልዮም ድምፂ ክደልዩ ከለውስ ናበይ ይኸዱ? ናበይ ይኸዱ? ካበይ ከድኩም ኢኹም ድምፂ ኣምላኽ ትሰምዑ? መፅሓፍ ቅዱስ እግዚኣብሔር ዝዛረበሉ መገዲ ብዙሕ እዩ። ሓደ ካብኡ ብሕልሚ ዝዛረብ እግዚኣብሔር፣ ወላ ሎሚ እውን ብሕልሚ ዝዛረብ እግዚኣብሔር። ስለዚ ድማ እዩ መፅሓፍ ቅዱስ ኣሽምካይ ንዓና ንኣህዛብ ከይተረፈ ንፈርዖንሲ ብሕልሚ ተዛሪብዎ ይብለና። ንናቡከደነፃርሲ ብሕልሚ ተዛሪብዎ እግዚኣብሔር። ሕልሚ ርእዩ። እቲ ሕልሚ ዝረኣዮ ኸዓ ካብ ኣምላኽ እዩ ነይሩ። ሎሚ ሓንሳብ ሓንሳብ ዋላ ኣህዛብ ሕልሚ ይሓልሙ። I don't know። ግን ዋላ ንኣህዛብ ንበዓል ፈርዖን ንበዓል ናቡከደነፆር ከይዱስ እግዚኣብሔር ሕልሚ የሕልሞም ነይሩ። ሕልሚ ይሓልሙ። ኢንፋክት ኣብ ዘፍጥረት ምዕራፍ 12 ሲ ንኣብርሃም ሰበይቱ ንሳራ ፈርዖን ክወስዳ ምስ ሓሰበስ ኣብኡ ግርም እዩ ዝብለኒ። እግዚኣብሔር ከዓ ንቤት ፈርዖን ሲ ብርቱዕ መቕፃዕቲ ቀፂዕዎም ብለና። በቲ መቕፃዕትስ ንፈርዖን ተዛሪብዎ ንዓይ ክርዳእኒ ግርም እዩ ዝብለኒ። ናይ ፈርዖን ዝገረመኒ ግን እቲ መቕፃዕቲ ክእርሞ ምዃኑ ተረዲእዎስ ንኣብርሃም መፂኡ ስለምንታይ ከ ኢልዎ። ሰበይትኻ ምዃኑ ዘይትነግረኒ ክተጥፍኣና ደሊኻ ኢልዎ። እግዚኣብሔር ብብዙሕ መገዲ ይዛረብ እዩ። ህድእ ብዝበለ ድምፂ ይዛረብ፣ ዓው ኢሉ ይዛረብ፣ ብራእይ ይዛረብ፣ ብተመስጦ ይዛረብ። ኣብ ኣእምሮኻ ሓሳብ ብምቕማጥ ይዛረብ። ብፍላይ ኣብ ኣእምሮኻ ሓሳብ ብምምስካር ጽኒሕ ኢለ ክርእየ እየ። ስለዚ ኣብ ሓድሽ ኪዳን እምበኣር ክርስትያናት ብመንፈስ ኣምላኽ ኢና ንምራሕ። ንስኻትኩም ሲ ነቲ ብኡ ኣብ ጌርና ኣባ ኣቦ ኢልና እንጽዋዓሉ መንፈስ ውልድነት ኢኹም ተቐበልኩም እምበር መንፈስ ባርነት ከም ብሓድሽ ንፍርሃት ኣይተቐበልኩምን። ስለዚ እቶም ብመንፈስ ኣምላኽ ዝምርሑ ዘበሉ ንሳቶም ውሉድ ኣምላኽ እዮም። ውሉድ ኣምላኽ ብመንፈስ ኣምላኽ እዮም ዝምርሑ። ሎሚ ቅዱሳን መንፈስ ቅዱስ ዘመርሓኩም ኣሎ፣ መንፈስ ቅዱስ ዘመርሓኩም ኣሎ። ውሉድ ኣምላኽ ተኾይንኩም ብመንፈስ ቅዱስ ክትምርሑ ኣለኩም ማለት እዩ። ስለዚ ውሉድ ኣምላኽ ብመንፈስ ቅዱስ እምበር ብትንቢት ኣይምርሑን እዮም እምበኣር። ቀዳማይ እምበኣር ብመንፈስ ቅዱስ እንድሕር ዝምርሑ ኮይኖም ዝኾነ ክንገብር ክንደሊ ከለና መንፈስ ቅዱስ ከነማኽሮ ንኽእል ኢና ማለት እዩ። መንፈስ ቅዱስ ይዛረብ እዩ ማለት እዩ። ብፍላይ ሎሚ ዘንጊዕናዮ ዘለና ዝመስል ነገር መንፈስ ቅዱስ ከም ዝዛረብ ረሲዕናሲ ብርእስና ጸደፍደፍ ንብለሉ ግዜ ኣሎ። ባዕልና መገዲ ክንደሊ ኢልና ጸደፍ፣ እግዚኣብሔር ለካ ይዛረብ እዩ። ገለ ነገር ክንገብር ከለናስ መንፈስ ኣምላኽ የመልክተና። ጽንሕ ኢለ ዘድልየኒ ነገር ቀንዲ ክዛረበኩም እየ። ብፍላይ ግን መንፈስ ቅዱስ ኣብ ውሽጢ መንፈስና፣ ኣብ ውሽጢ ልብና፣ ኣብ ውሽጢ ኣእምሮና ዘቐምጦ ሓሳብ ኣሎ። ስለዚ መጽሓፍ ቅዱስ ንዑ ኢና ክንሪኦ ዝግባኣና። እምበኣር እቲ ቀዳማይ ኣብ ሓድሽ ኪዳን እግዚኣብሔር ዝዛረበሉ መገዲ ድምፂ መንፈስ ቅዱስ እዩ። እግዚኣብሔር ብድምፂ ይዛረብ እዩ። እቲ ዝገርም ግን ኩሉ ሳዕ ከምኡ ግን ኣይኮነን። ንሕና ድምፂ ኢና ክንሰምዕ ንደሊ። እናጸለና ከለና ሲ ሳሙኤል፣ ሳሙኤል ክብለና ኢና ንደሊ። ጽቡቕ እዩ እሱ። ብኸምኡ እግዚኣብሔር ይዛረብ እዩ። ሕጂ ኦዲብል ዘይኮነ፣ ዋላ ኣብ ውሽጢ መንፈስና መንፈስ ቅዱስ ክዛረበና ንደሊ ኢና። እግዚኣብሔር ብዝርዳእና ክዛረበና ንደሊ ኢና። ጽቡቕ እዩ። መጽሓፍ ቅዱስ ኣብ ሓድሽ ኪዳን መንፈስ ቅዱስ ክዛረብ እንከሎ ሃዋርያት ንርኢ ኢና። ኣብ ግብሪ ሃዋርያት ምዕራፍ 10 ኣብኡ ጴጥሮስ በቲ ራእይ ከስተንትን ከሎ፣ ራእይ ርእዩ ሲ፣ ራእይ ይርኢ ነይሩ ኮፍ ኢሉ፣ ደሓር እናስተንተነ ከሎ መንፈስ ዝብለና፣ መንፈስ ቅዱስ ማለት እዩ። እንሆ ሰለስተ ሰብኣይ ይደልዩኻ ኣለዉ፣ ስለዚ ኣነ ልኢኸዮም እየ እሞ ተንሲእኻ ውረድ፣ ከይተሰከፍካ እውን ምሳታቶም ኪድ በሎ ይብለና። እዚ ሕጂ መንፈስ ቅዱስ እዩ ንጴጥሮስ ኮፍ ኢሉ ከሎ ድምፂ ይሰምዕ ኣሎ። ትኽክለኛ ዝኾነ ዘይደናገረሉ። ሎሚ ሓንሳብ ሓንሳብ ገሊኡ ክነዓብየሉ ዝግባኣና ኣሎ። ብዛዕባ ትንቢት ክምህር ከለኹ ኣብ ገለ እዋን ሰሚዕኩም ትኾኑ፣ ሓንሳብ ሓንሳብ ክንበዩ ከለዉ ኣሕዋትና መሰረታዊ ምዃኑ ኣይፈልጥዎን እዮም። ኣንተወይ ንዕል ነርና ምስ ሓወይ። ኣብ ፋርማሲ እንዲ ዝሰርሕ ሓውና፣ ኣብ ሕክምና ዝሰርሕ መን እዩ ኢልኒ ኢሉ። ሪኢኹም እንታይ ማለት እዩ እዚ? ከምዚ ማይ ሰሊሆም ማለት እዩ። እቶም ሰብ እንታይ ኮይኖም ተራእዮሞ? ገረብ ኮይኖም ተራእዮሞ። ገና ይጸረየሉን ኣሎ ማለት እዩ። ሪኢኹም? ገና ይጸረየሉን ኣሎ ማለት እዩ። ሓንሳብ ሓንሳብ ይንዕቆ የለኹም ግን ኣሕዋተይ። እሺ? እግዚኣብሔር ይዛረብ እዩ። ትንቢት እናዓበየ፣ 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 እናዓበየ ዝኸይድ ነገር። ነገር ግን ድምፂ እግዚኣብሔር፣ መንፈስ ኣምላክ ክዛረብ ከሎ ግን ዘደናግር ኣይኮነን። ሰለስተ ሰብኣይ ልኢኸዮም ይጽበዩኻ ኣለዉ። ኣነ እየ ልኢኸዮም፣ ከይተሰከፍካ ምስኦም ኪድ ኢልዎ። ጽርይቲ እያ እዚኣ። መንፈስ ቅዱስ ይዛረብ እዩ ማለት እዩ። ጳውሎስ ክዛረብ ከሎ ኣብ ቀዳማይ ጢሞቴዎስ ምዕራፍ 4 ቁጽሪ 1፣ በቲ ዳሕራይ ዘመናት ግና ኢሉ ገሊኦም እምነቶም ክሒዶም ንመናፍስቲ ስሕተት ንምህሮ ኣጋንንትን ከም ዝስዕቡ እቲ መንፈስ ብግሁድ ይብል ኣሎ ኢሉ። እዚ ሕጂ ጳውሎስ ዝዛረቦ ዝሰማዕ ኣሎ ማለት እዩ። ስለዚ እቲ መልእኽቲ የሕልፎ ኣሎ። ኣብ ግብሪ ሃዋርያት ምዕራፍ 13 ቁጽሪ 2 ከዓ እቶም ኣገልገልቲ እናጸለዩ፣ እናጸሙ፣ እናጸለዩ ከለዉ ኣብኡ እዚኣቶም ንእግዚኣብሔር ከገልግሉን ክጸሙን ከለዉ ሪኢኹም። ንምንታይ ኢና ነገልግልን ንጸውም መስለኩም? ኣብኡ እግዚኣብሔር ይዛረብ ስለ ዝኾነ እዩ። መንፈስ ቅዱስ በርነባስን ሳውልን ነቲ ዝጸዋዕክዎም ዕዮ ፍለዩለይ በሎም ይብለና። መን ይዛረብ ዘሎ ሕጂ? መንፈስ ቅዱስ። ኢንፋክት ኣብቲ ክፍልስ መንፈስ ቅዱስ ብገለ ገይሩ ተዛሪብዎም ዝብል የለን። ዝገርም እኳ እዩ። ጳውሎስ ተዛሪብዎም፣ ባርናባስ ድዩ ካብቶም ካልኦት ነቢያት ድዮም ኣይነግረናን እዩ። መንፈስ ቅዱስ ግን ክዛረብ ከሎ እሞ ንጳውሎስን ንባርናባስን ነቲ ዝጸዋዕክዎም ዕዮ ፍለዩለይ። እግዚኣብሔር መንፈስ ቅዱስ ሎሚ መጀመርያ መንፈስ ቅዱስ ንክዛረበና ከም ዝዛረብ ክንኣምኖ ኣለና ኣሕዋተይ። መንፈስ ቅዱስ ኣብ ዘመንና ኣብዚ እዋን እዚ ኢንፋክት ክሓስቦ ከለኹ ኣብ ዘመንና ተረሲዑ ዘሎ እንታይ እዩ መስለኩም? ንርእሰይ ኣነ ረሲዐዮ ዘለኹ ንባዕለይ። ኣነን ኣሕዋተይን ኩልኻና ዝዝንግዖ ዘለና መንፈስ ቅዱስ ኣብ ዘመንና ከም ዝዓይ፣ ኣብዚ ዘመን እዚ መንፈስ ቅዱስ ይዓይ፣ ይዛረብ፣ ይተግህ። ከምቲ ናይ ቀደም ናይ ሃዋርያት ዘመን መንፈስ ቅዱስ ኣብ ምድሪ እዩ ዘሎ፣ ኣይተመልሰን ንሰማይ ገጹ። ኣብዚ ምድሪ ኮይኑ ንማሕበሩ፣ ምስ ማሕበሩ ኮይኑ ይሰርሕ ኣሎ፣ ምሳና ኮይኑ። ንሕና ኢና ደገ ከሊእናዮ ዘለና ማለት እዩ። ስለዚ መንፈስ ቅዱስ ከም ዝዛረብ ምፍላጥን ምእማንን መንፈስ ቅዱስ ንክዛረበና ዓብይ ደገ ይህበና እዩ። ኣብ ግብሪ ሃዋርያት ምዕራፍ 16 ኣብኡ እንታይ ይብለና? ኣብ እስያ ነቲ ቃል ከይነግሩ ዝገርም እኮ እዩ። መንፈስ ቅዱስ ከልከሎም ይብለና። ብሃገር ፍርግያን ገላትያን ሓለፉ፣ ኣብ ሚስያ ምስ በጽሑ ናብ ቢታንያ ክኸዱ ፈተኑ፣ መንፈስ የሱስ ግና ኣይፈቐደሎምን ይብለና። እምበኣር መጀመርያ መንፈስ ቅዱስ ይዛረብ እዩ፣ ንማንም ካባና ክዛረቦ ይኽእል እዩ። መንፈስ ቅዱስ ዛሪብኒ ንዝበለኒ ሰብ ኣነ ኣይንዕቆን እየ። መንፈስ ቅዱስ ንማንም ስለ ዝዛረብ። ሓንሳብ ሓንሳብ ኣሕዋት መጺኦም መንፈስ ቅዱስ ዛሪብኒ ክብሉና ከለዉ፣ ኣይፈልጥን ናይ ነፍሲ ወከፍና ልቢ፣ ግን ክንኣምኖም ንሽገር። ናይ ሓቁ ድዩ? ናይ ሓቁ ድያ? ናይ ሓቃ ድያ? ዝገርም ግን ካብ ኤልን ካብ ሳሙኤልን ዝመሃሮ እንታይ እዩ? ኤሊሲ ዝወደቐ ሰብ እንዲ ነይሩ፣ ንሳሙኤል ግን ኣይነዓቖን። ድምፂ ሰሚዑ ምስ ተደናገረ፣ ኣብኡ ተቐሚጦም ዘለዉ ኤሊ ሊቀ ካህን እዩ፣ ፈራዲ እዩ። ሳሙኤል ከዓ ቆልዓ እዩ። ኤሊ ሕጂ ንዓይ ሓዲጉስ ብኻልእ ዶ ክጥቀም እዩ እግዚኣብሔር ክብል ከሎ ትርእይዎ ኢኹም። እግዚኣብሔር ብዝደለዮ ክዛረብ ይኽእል እዩ ኣሕዋተይ። ወሸለ ተዛሪቡ ኢና ክንብል ዘለና ማለት እዩ። ኣምላኽ ወረ ይዛረበና ኣሕዋት ኣሓት። ወላ ብሎማዓንቲ ዝመፀ ሎማዓንቲ ዝደሓነ ሰብ እግዚኣብሔር እረ ይዛረበና ጥራይ። ጥራይ ይዛረበና። ከመይ ገይሩ ንዓይ ሓሊፉ ተዛሪብኒ ዝበሃል ነገር ክንብል ኣይግባኣና። ወሸለ ተዛሪቡ፣ ሰብ ተዛሪብኒ እንተኢሉ መጀመርያ ዋእ ኢልና፣ ዳሕራይ ግን ንመርምሮ። ስለዚ ኣብ ዘመንና እግዚኣብሔር ይዛረብ እዩ። ክዛረብ ከሎ ከም ዝብልኩም ብግልፂ ክዛረበና ይኽእል እዩ። እቲ ካልኣይ ግን ብዙሕ ግዜ እግዚኣብሔር ንኣመንቲ ዝዛረቦም ግን ኣብ ውሽጢ ድምፂ እዩ ማለት እዩ። ኣብ ውሽጢ መንፈስና እግዚኣብሔር ይዛረበና። ብዙሕ ግዜ ንኣመንቲ ዝመርሓሉ መገዲ እግዚኣብሔር ካብዚ ዝበዝሕ እኳ ኣሎ፣ ግን ካብዚ ዝበዝሕ ኣሎ። ኢንፋክት ግን ገለ እዋን መንፈስ ቅዱስ ድምፂ እዩ ኣብ ውሽጥና የስማዓና። ክንለማመዶ ጥራይ እዩ ዘለና። ስለዚ ድማ እዮም ክንፀውም ከለና፣ ገጽ ኣምላክ ክንደሊ ከለና፣ እቲ ድምፂ ኣምላክ ከይንሰምዕ ዝርብሸና ብምሉእ ጸጥ ከነብሎ ምእንቲ ኢና ማለት እዩ። ዕላምኡ ካልእ ኣይኮነን። ጾም እግዚኣብሔር ኣይልውጦን እዩ። ንዓና እዩ ዝልውጠና። እግዚኣብሔር ኣብ ዝፋኑ እዩ ዘሎ ኣሕዋተይ፣ ኣይልወጥን እዩ። ንዓይ ክልውጠኒ ምእንቲ እየ ጾም ዝጸውም። ኣነ ክጸውም ከለኹ ኣነ ልወጥ እሞ ኣብቲ ናይ እግዚኣብሔር ሓሳብ እመጽእ ማለት እዩ። ኣነ ዓለየ ዘለኹ እምበር ኣምላኽ ኣይዓለወን። ስለዚ ድማ እየ ጸይመ ናብ ሓሳብ ኣምላኽ ዝምለስ ኣነ። ሕጂ ክጸውም ከለኹ ሓንሳብ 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 ስጋ ርብሸና፣ ድምፂ ኣምላኽ ከይንሰምዕ ኣብ ውሽጥና ብዙሕ ድምፅታት ስለ ዘሎ ድምፂ ኣምላኽ ኮምፕሊትሊ ምስማዕ ንስእኖ። እዚኣ ዶ ክገብራ፣ እዚኣ ዶ፣ ምኽንያቱ ብዙሕ ድምፅታት ኣሎ። ጸጥ ከነብሎ ምእንቲ ኢለይ ክንብል ኣለና ማለት እዩ። ብፍላይ እዚ ድምፂ ወይ ከዓ ካልኣይቲ ምስኣ ከዓ እግዚኣብሔር መንፈስ ቅዱስ ይመስክረልና። መንፈስ ቅዱስ ብድምፂ እዩ ውሽጥና ክዛረብ ይኽእል እዩ። እቲ ካልኣይ ከዓ ይምስክረልና፣ ይምስክረልና። ጳውሎስ እንታይ ኢልዎም ሰብ ሮሜ ምዕራፍ 9 ቁፅሪ 1፣ ኣነ ብዙሕ ጓህን ዘየባትኽ ስቓይን ኣብ ልበይ ከም ዘሎኒ ሕልናይ ብመንፈስ ቅዱስ ይምስክረለይ ኣሎ። ብክርስቶስ እብል ኣለኹ፣ ኣይሕሱን እዩ። መን እዩ ዝምስክረሉ ዘሎ? ሕልንኡ ብመንፈስ ቅዱስ፣ እቲ ምስክርነት ናይ ውሽጢ፣ ናይ ውሽጢ ድምፂ ኣብቲ ውሽጥና ይምስክረልና። ሓደ ነገር ክንገብር እንደሊ እሞ ውሽጥና ይምስክረልና። እዚ ምምስካር ዝበሃል ጽንሕ ኢለ ኣግፊሐ ክርእዮ እየ። ወይ ከዓ ውሽጥና እግዚኣብሔር ዘቐምጦ ድምፂ ኣምላኽ ኣብ ኣእምሮና ዘቐምጦ ሓሳብ ናህና ይመስለና፣ ግን ዘይናህና ምዃኑ ከዓ ንፈልጦ። ሕጂ ኣብዚ ኣእምሮኻ ሓንሳብ ሓንሳብ ይስምዓካ እሞ ጳውሎስ እንታይ ኢሉ? መንፈስ ቅዱስ ከም ዘለኒ ይመስለኒ ኢሉ። እንታይ እዩ? እግዚኣብሔር ኢልኒ ይብል የለን፣ ግን መንፈስ ቅዱስ ከም ዘለኒ ይመስለኒ። መንፈስ ቅዱስ ኣብቲ ኣእምሮኡ ይዛረቦ የቐምጦ ኣሎ። መንፈስ ቅዱስ ከም ዘለኒ ይመስለኒ። ንዓ ትመስል ካልእ ጳውሎስ ዝጥቀመላ ብዙሕ ግዜ እርኢ ኣለኹ ትብል እያ። ጳውሎስ ጥራይ ኣይኮነን፣ ብዙሓት ኣገልገልቲ። ጳውሎስ ኣቱም ሰብ ንነፍስና ደኣ እምበር ንጽዕነትን ንመርከብና፣ መርከብን ጥራይ ዘይኮነስ መገድና ብጭንቅን ብብዙሕ ጉድኣትን ከም ዝኸውን እርኢ ኣለኹ ኢሉ። መንፈስ ቅዱስ ይብለኒ ኣሎ ኣይበለን። ኣብዚ ውሽጡ ግን እርኢ ዝብል ይምስክረለይ ኣሎ፣ ይስማዓኒ ኣሎ እዩ ዝብል ዘሎ። መንፈስ ቅዱስ ሕጂ ምስ መንፈስ ቅዱስ እንተ ደኣ ንመላለስ ኣለና ኮይንና ይስማዓና። እርኢ ኣለኹ ዝብል ዘሎ ሲ ራእይ ኣይኮነን ዝርኢ ዘሎ፣ ግን ይርኢ ይስማዓኒ ኣሎ፣ ይምስክረለይ ኣሎ። ከም ሓሳበይ ግና ኢሉ ብዛዕባ ሰበይቲ ክዛረብ ከሎ ከምዚ ዘላቶ ኮይና ተትነብር ኣዝያ ብፅእቲ ምኾነት። ኣነ እውን መንፈስ ኣምላኽ ከም ዘሎኒ ይመስለኒ። ከምቲ ዓንተወይ ዝበልኩኹም ዝስማዓና ድምፂ እንሰምዖ እርኢ ኣለኹ ንብሎ ብምሉኡ ኩሉ ግዜ ግን ብቓል ኣምላኽ ክንምርምሮ ይግባአና ኣሕዋተይ። ከይትረስዑ፣ ልዕሊ ኩሉ ስልጣን ዘለዎ ቃል ኣምላኽ እዩ። ስለዚ ተሰሚዕኒ እርኢ ኣለኹ እናበልና ኪኖ ቃል ኣምላኽ ክንከይድ ግን ኣይፍቀደናን እዩ። እምበኣር ናይ ውሽጢ ምስክርነት እንብሎ መጽሓፍ ቅዱስ ውሉድ ኣምላኽ ከዓ ምዃንና መንፈስ ባዕሉ እዩ ምስ መንፈስና ኮይኑ እንታይ ዝገብር? ይምስክር። መንፈስ ቅዱስ ምስ መንፈስና ኮይኑ ይምስክረልና፣ ይምስክረልና ውሉድ ኣምላኽ ምዃንና። መን እዩ? እቲ ምስክርነት ውሉድ ኣምላኽ ኢኻ፣ ኣይትፍራህ ይብለካ። ኣብ ቀዳማይ ዮሃንስ ከዓ እንታይ ይብለና? ብወዲ ኣምላኽ ዝኣምን እቲ ምስክር ኣብ ውሽጡ ኣለዎ ይብለና። እቲ ምስክር ኣብ ውሽጡ ምስክር ዝብል ኣሎ። እዚ ምስክር ዝብል ውሉድ ኣምላኽ ምዃንካ ክትገልጾ ኣይትኽእል ኢኻ፣ ግን ይምስክረልካ ኣብ ውሽጥኻ። ንሕና ንኣሕዋት ነፍቅሮም ስለ ዝኾንና ካብ ሞት ናብ ህይወት ከም እተሳገርና ንፈልጥ ኢና እዩ። ንፈልጥ፣ ይምስክረልና እዩ። እግዚኣብሔር ይምስክረልና። መንፈስ ቅዱስ ኣብ ውሽጥና ኮይኑ ይምስክረልና። ኣሕዋተይ፣ መንፈስ ቅዱስ መብዛሕትኡ እዋን ድምፂ ዘስምዓና እዋን ኣሎ። ከም ዝበልኩ ዓንቶ ንጴጥሮስ ተዛሪብዎ፣ ንጳውሎስ ተዛሪብዎ፣ ብራእይ ርእይዎ፣ ኣብ መገዲ ከቲርዎ፣ ናበይ ትሰጎኒ ኣለኻ ኢልዎ፣ ሳውል ሳውል ኢልዎ። ኣብኡ ተሪኢኹም ትገርመኒ፣ ሃናንያ ዝበሃል ሰብኣይ ሓደ ግዜ ጠቒሱ፣ ወዲ መዝሙር እዩ፣ ኣማኒ ከምዚ ከማና ኣማኒ። እቶም ናይ ቀደም ኣመንቲ ኣብዚ ኢኻ ትግርም፣ ድምፂ ኣምላኽ ይሰምዑ። ጎይታ ከዓ ሃናንያ ምስ በሎ፣ እኔኹ ኢልዎ ከዓ እሱ፣ በል ኪድ እሞ ናብታ ጽብቕቲ ደገ ከምዚ ኢልካ ከይድካ ኣብኣ ሳውል ክትረኽቦ ኢኻ ኢልዎ። ሃናንያስ ምስ ጎይታ ኣካታዕ፣ ኣንታ ጎይታ እዚ እምበር ዶ ትፈልጦ ኢኻ? ክሳብ ክንደይ ድምፂ ኣምላኽ ከም ዝተለማመዱ ኣሕዋተይ። እቶም ምእመንሲ ንጎይታ ይዛረቦም፣ ድምፂ ይሰምዑ፣ ይለኣኹ ነይሮም። ሎሚ ነፍሲ ወከፍና እግዚኣብሔር ከምኡ ክንከውን እዩ ዝደልየና ኣሕዋተይ። ሎሚ ናይ ሎሚ ኣመንቲ ቆልዑ ከም ዘለና፣ ኢንፋክት ጳውሎስ ንሰብ ቆሮንጦስ ከም ኢልዎም ኣሎ፣ ቤቢስ ኢልዎም ኣሎ። ቤቢስ ጸባ መገብኩኹም። ቆልዑ ምዃንና ዝፍለጥ ድምፂ ደሊናሲ ኣብ ዘይንርከቦ ዓዲ የለን። ድምፂ ግን መሪሕነት ናይ ሓድሽ ኪዳን ኣመንቲ ተሪኢኹሞም እቲ ምእመንሲ ድምፂ ኣምላኽ ይሰምዑ። እግዚኣብሔር ይልእኾም። ተላኢኾም ከይዶም ይጽልዩ። ሎሚ ኣነ ንስኻትኩም ከምኡ ክንከውን እግዚኣብሔር ደልየና ኣሕዋተይ። ኣብ ግብሪ ሃዋርያት ምዕራፍ 8 ጴጥሮስ ንስምዖን እንታይ ኢልዎ? ኣብ መሪር መርዝን ማእሰርቲን ግፍዕን ምህላውካ እርኢ ኣለኹ ኢልዎ። ትንቢት ኣይኮነን ዝዛረብ ዘሎ፣ ግን ይምስክረለይ ውሽጠይ፣ ይርኢ ኣለኹ። ኣብ ውሽጥኻ መርዝን ማእሰርትን ግፍዕን መሊእኻ እርኢ ኣለኹ። ዋ፣ ከመይ ገይሩ? ብመንፈሱ መስኪሩ ይምስክረለይ ኣሎ። ኣቱም ሰብ ኣቴና ኢልዎም ጳውሎስ፣ ብኹሉ ነገር ኣምላኽ ምምላኽ፣ ነገር ምምላኽ ኣማልኽቲ ከም እተብዝሑ እርእየኩም ኣሎ። እርኢ ዝብል ዘሎ ሕጂ፣ I can feel it። ይምስክረለይ ኣሎ። ዘንቢዕኹም ምህላኩም፣ ወፂእኹም ውሽጠይ ይምስክረለይ ኣሎ። ቅዱሳን፣ መንፈስ ቅዱስ ኣብ ዘመንና ድምፂ ገይሩ እግዚኣብሔር ይመርሕ እዩ። መብዛሕትኡ እዋን ግን ኣብዚ ውሽጥና ዝምስክረልና ምስክርነት ናይ ውሽጢ ድምፂ ገይሩ እዩ ዝመርሓና። ድምፂ ክንደሊ ከለና ኣብዚ ውሽጥኻ ኢኻ ትፍትሽ። ኣብዚ ውሽጥኻ ተስኢንካ ኸ ትጸውም፣ ትጽሊ፣ ገጽ ኣምላኽ ትደሊ፣ ናብ ቃል ኣምላኽ ትመጽእ፣ ቃል ኣምላኽ ተንብብ፣ ቃል ኣምላኽ ተንብብ፣ ቃል ኣምላኽ መንፈስ ቅዱስ ዝዛረብ ኣምላኽ እዩ። ኣሕዋት ይስምዑኒ። እንታይ ኢሉ ምስለኩም በለዓም ባዕሉ? ኣምላኽሲ ከይሕሱ ሰብኣይ ከይጠዓስከ እቲ ዝበሎ እንታይ ገብሮ? ይፍጽሞ። እግዚኣብሔር ቃሉ ዝበሎ ይልውጦ መሰለኩም? ኣባጊዐይ ድምፀይ ይሰምዓ ክብል ከሎስ እግዚኣብሔር ድምፁ ኣየስምዕን እዩ? የሱስ ኣይዛረብን እዩ? ኣምላኽ ገለ ሰባት ጥራይ ዝዛረብ፣ እቶም ውሉድ ኣምላኽ ብመንፈስ ኣምላኽ እዮም ዝምርሑ ዝብልሲ መንፈስ ቅዱስ ዘይኮነን ዝመርሓና። መንፈስ ቅዱስ ወሊድና፣ መንፈስ ቅዱስ ይመርሓና። ስለምንታይ ደኣ ኢና ድምፂ ክንደሊ ከለና፣ መገድ ማእዝን ከነጥፍእ ከለና ቅድም ናበይና ንኸይድ ምስለኩም? ኮምፓስ ኣሎ። ቢሊ ግራሃም ክዛረብ ከሎ ብዛዕባ መጽሓፍ ቅዱስ ቃል ኣምላኽ ኢልዎ። ኮምፓስ ናይ ነፍሲ ወከፍ ፓይለት ኢልዎ። ኣንፈትካ ተጥፊእኻ ኮምፓስ ኢኻ ትኸፍት። ኣብ ወታደራዊ ዓለም ከኣ ነፈርቲ ዝዝውሩ ኮምፓስ፣ ራእያስ ኮምፓስ በሃሉ። ኣበይ ኣለኹ ይርእዩ። ማእዝንና ከነጥፍእ ከለና መጀመርያ ናብ ቃል ኣምላኽ ቃል ኣምላኽ ኢኻ ተንብብ። ቃል ኣምላኽ ተንብብ፣ ተንብብ፣ ተንብብ። ትጽሊ፣ ገጽ ኣምላኽ ትደሊ፣ ትጽሊ፣ ተንብብ። መንፈስ ቅዱስ ውሉዱ ኢኻ እስኻ። ኣነ ውሉድ እየ። ውሉድ ስለ ዝኾንኩ ድምፂ ይሰምዕ እየ። እግዚኣብሔር ይዛረበኒ እዩ ክንብል ኣለና ማለት እዩ። ድምፁ ምስማዕ ግን ኩሉ ግዜ ብድምፂ ጥራይ ኣይኮነን፣ እንደገና እውን ይምስክረልና እዩ ማለት እዩ። ከምቲ ዓንተወይ ዝበልክዎ ነቢያት ክዛረቡና ይኽእሉ እዮም። ነቢያት ክንንዕቆ ኣይግባኣናን። ትንቢት ኣይንዕቆን ኢና። ትንቢት ምንዓቕ መጽሓፍ ቅዱሳዊ ኣይኮነን። ትንቢት ይምርመር እምበር ኣይነዓቕን እዩ። መጽሓፍ ቅዱስ ክትንበዩ ሃረር በሉ እዩ ዝብል። ብዙሓት ነቢያት እግዚኣብሔር ይሃበና፣ ክንንበ ሃረር ተበልና ፍቓድ ኣምላኽ እዩ። ነገር ግን ብትንቢት ተመርሑ ግን ኣይብለናን እዩ። ናይ መጻኢ ህይወትና ኣብ ትንቢትን ኣብ ነቢያትን ግበርዎ ግን፣ ነቢያት ደይኮን ናይ መጻኢ ህይወትና ኣብ ኣምላኽ እዩ። ኣምላኽ ከዓ ብመንፈሱ ገይሩ ይመርሓናን ይዛረበናን። ስለዚ እምበኣር ኣሕዋተይ፣ ኣብ ሓድሽ ኪዳን ብሱላት ኣመንቲ ምዃንና ንፍለጥ ቅድም ብመንፈስ ቅዱስ ኢና ንምራሕ። ሓንሳብ ሓንሳብ እግዚኣብሔር ስቕ ዝበለ ኮይኑ ዝስምዓኩም፣ ንኹላህና ከምኡ ኮይኑ ዝስምዓና እዩ። ትፈልጡ ኣሕዋተይ፣ ንኹሉ ሰብ እግዚኣብሔር ስቕ ዝበለካ ኮይኑ ዝስምዓካ እንታይ ትገብር መስለኩም? ስቕ ዝበለካ ኮይኑ ክስምዓካ ከሎ እግዚኣብሔር እምበኣር ግዜ ክወስድ፣ እቲ መገዲ ገለ ኮይኑ ኣሎ። ቃል ኣምላኽ እምበኣር ክጽሊ እምበኣር ግዜ ትወስድ እሞ ትምለስ ኣብቲ ሪሌሽንሽፕ። ድምፂ ክትደሊ ከለኻ ድምፂ ዘምፃልካ ሰብ ኣይኮንካን ትደሊ። እስኻ ኦረዲ ውሉድ ኣምላኽ ኢኻ። ኢኺ ማለት እዩ። ስለዚ መንፈስ ቅዱስ የመልክተና። እንተወሓደ ግን ማለት እዩ፣ እንተወሓደ ሓደ ኣማኒ ክኾኖ ዝግብኦ ብውሽጡ ሰላም፣ ዕረፍቲ። መንግስቲ ኣምላኽ ዕረፍትን ሰላምን ኣለዎ ኣሕዋተይ። ኣብ ኢሳያስ 28 ቁፅሪ 16 ከምዚ ኢሉ ተነቢዩ ኢሳያስ፣ ስለዚ እግዚኣብሔር ኣምላኽ ከምዚ ይብል ኣሎ ኢሉ፣ እንሆ ኣብ ጽዮን እምኒ መሰረት፣ ፍቱን እምኒ፣ ድልዱል መሰረቱ ዝመሰረቱ ክቡር እምኒ ኩርናዕ እንብር ኣለኹ ኢሉ። ብኡ ዝኣምን ኣይክሃድምን እዩ ኢሉ። ብኡ ዝኣምን ኣይክሃድምን እዩ። ናይ ትግርኛ እየ ዝዛረብ ዘለኹ፣ 28:16። ብኡ ዝኣምን ኣይክሃድምን እዩ ዝብል ኣብቲ ናይ ግሪክ ቋንቋ ከይደ ርእየዮ ነበርኩ። ኣብ እንግሊዝኛ እውን ረኣይዎ። እቲ ብኡ ዝሃድም ዝኣምን ሸበድበድ ኣይክብልን እዩ ኢለ ምተርጎምክዎ ኣነ። ከምኡ እዩ ዝብል፣ ሸበድበድ ኣይክብልን እዩ። ክውስን ከሎ ውሳኔ ጸደፍደፍ ኣይክብልን እዩ። He shall not act hastily። ዝገብሮ ኩሉ ህድእ ኢሉ እዩ ዝገብሮ ማለት እዩ። ሓደ ነገር ክገብር ደሊ እሞ ኣብ ጽዮን እምኒ መሰረት፣ ፍቱን እምኒ፣ ድልዱል ዝመሰረቱ ክቡር እምኒ ኩርናዕ ተቐሚጡ ስለ ዘሎ፣ እቲ ብኡ ዝኣምን ኣይክሃድምን እዩ ክብል ከሎ፣ ሸበድበድ ኣይክብልን፣ ኣይክፈርህን እዩ፣ ብታህዋኽ ኣይክውስንን እዩ። ሓደ ነገር ክርእየኩም ኣሕዋተይ፣ ኣብ ዮሃንስ ምዕራፍ 1 ዮሃንስ እንታይ ኢሉ? ጎይታ ክጥመቕ ከሎ መንፈስ ቅዱስ ወሪዱ ኣብኡ ክቕመጥ ከሎ እትርእዮ ንሱ እዩ ብመንፈስ ቅዱስ ዘጥምቕ ኢሉ እምበር ኣነስ ኣይኮንኩን ኢሉ። ሕዙኒ መን እዩ እቲ መንፈስ ቅዱስ ኣብኡ መጺኡ ዝቕመጥ? እሺ፣ እቲ ኣብኡ መጺኡ ዝተቐመጠ መንፈስ ቅዱስ ከዓ በርኣያ ርግቢ ኣብ የሱስ መጺኡ ተቐሚጡ ይብለና። ኣብ ትግርኛ ተቐሚጡ ክንብል ንኽእል፣ ዓሪፉ ክንብል ንኽእል። ኣብ እንግሊዝኛ ኣብ የሱስ መጺኡ ዓረፍ እዩ። ዓሪፋ እታ ርግቢ ከም ርግቢ መሲሉ ዓሪፉ ኣብ የሱስ። መንፈስ ቅዱስ ብርግቢ እዩ ዝምሰል ማለት እዩ። ስለ ዝኾነ እዩ መዝሙር 55:6 እንታይ ኢሉ ዳዊት? ኣየ ከም ርግቢ ኣኽናፍ ተዝህልወንስ ነፊረ መዓረፍኩ ነይረ በልኩ ኢሉ። ከም ርግቢ ኣኽናፍ ተዝህልወንስ ነፊረ መዓረፍኩ ነይረ ኢለኩም ኣለኹ። ኣብ የሱስ ክወርድ ከሎ መንፈስ ቅዱስ ኣብ የሱስ ወረደ ዝብል ዓረፈ እዩ ዝብል። እዚ ርግቢ ዝብል ዳዊት ክዛረበሉ ከሎ መዓረፍኩ ኢሉ። ባህሪ ናይ መንፈስ ቅዱስ ኩሉ እንትኑ ዕረፍቲ እዩ። ዕረፍቲ እዩ። ሓደ ነገር ክንውስን ከለና ከም ኣመንቲ ድምፂ እንተዘየለ፣ ምስክርነት እንተዘየለ ዕረፍቲ ኸ ኣሎ ድዩ? ንኣብነት ናይጀርያ ክኸይድ ኢለ ተዝሓስብ ሎማዓንቲ ድምፂ የለን፣ ምስክርነት የለን። ብድሕሪኡ ዕረፍቲ እየ ዝፍትሽ። ክርስትያን ኩሉ ግዜ ኣብ ግምት ከእትዎ ዝግብኦ ድምፂ መንፈስ ቅዱስ ክንሰምዕ ተኽኢልና ድምፂ ንሰምዕ። ከምኡ እንተኮይኑ ኸ ይምስክረልና መንፈስ ቅዱስ። ኣብ ውሽጥና ኮይኑ ይምስክረና፣ ኣብ ውሽጥና ናይ ውሽጢ ድምፂ ንሰምዕ። እንተዘይከኣልና ከምኡ ኸ ዕረፍቲ ዶ ስምዓኒ እዩ? ናይጀርያ ከይደ ሓሲበ ኣለኹ እሞ ኢለ ክሓስብ ከለኹ ኣብ ውሽጠይ ቴስት ክገብሮ ፍትን፣ እንታይ ይስምዓኒ ኣሎ? ኣእምሮይ ኣይኮነን። ብኣእምሮይ ክኸይድ ክደሊ ክእል እየ፣ ክኸይድ ከይደሊ ክእል እየ። ውሽጠይ ግን መንፈስ ቅዱስ እንታይ ይስምዓኒ ኣሎ? ዕረፍቲ ዶ መንፈስ ቅዱስ መንፈስ ዕረፍቲ እዩ ኣሕዋተይ። ዕረፍቲ ተሰሚዕካ ካብ መንፈስ ቅዱስ ኣይኮነን ማለት እዩ። ኣብ ውሽጥኻ ሰላም ተዘየለ መንፈስ ቅዱስ መንፈስ ሰላም እዩ። ሓደ ነገር ክትገብር ምስ ሓሰብካ ግርግር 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 በቃ ትርበሽ ተለኻ ኮይንካ እዚ ናይ ኣምላኽ ኣይኮነን። ድምፂ የድልየካ፣ ትንቢት ኣየድልየካ። መብዛሕትኡ እዋን ንሕና ክርስትያናት ምሕረት ግበሩለይ ሓደ ነገር ክንገብር እንደሊ እሞ ውሽጥና ተዘይመስኪርልና ሕዙኒ ድምፂ ተስኢና ወይ እውን ሰላም ተኸሊእና ንኣምላኽ ሕራይ ከነብሎ ምእንቲ ነቢ እንደሊ ሽዑ። ምኽንያቱ እቲ ነቢ ምስ ረኣየና ኣብቲ ውሽጥና ሲ ሰላም ተዘየሎ እኮ ነቢ እኮ ኪኖቲ ኣብ ውሽጥኻ ዘሎ መንፈስ እኮ ይዓብን እዩ ኣሕዋት። ስለዚ ናትካ ድምፂ ኣብ ውሽጥኻ ዘሎ ነገር እምቢ ኢልካ እዩ፣ ኣቢካ እዩ፣ ምስክርነት የብልካን፣ ናብ ነቢ ዘኽይድ የብልካን ማለት እዩ። ናብ ነቢ ትኸደሉ መገዲ ግን ብዙሕ ግዜ ኣብ ውሽጢ ናህና ነገር እምቢ ይብለኒ ኣሎ። ስለዚ ንኣምላኽ እምቢ ከብለሉ ሽዑ ምስ ከድና ከዓ ነቲ ነቢ እውን ነጋግዮ። ምኽንያቱ እንታይ እንደሊ ከም ዘለና ስለ ዝፈልጥ። በለዓም እቲ ንጉስ ሰብ ምስ ለኣኸሉ መጀመርያ እግዚኣብሔር ዝበለኒ ጥራይ እየ ዝዛረብ ኢሉ። ግርም እኳ እዩ። እቲ ንጉስ ግን ኣቐዲሙ እንታይ ከም ዝደሊ ነጊርዎ እዩ። ደሓር ክቡራት ሽማምቲ ምስ ነገሮ ርገመለይ ምስ በሎ መንፈስ ቅዱስ ተቆጻጺርዎ ንህዝቢ እስራኤል ምስ መረቆ ክወፅእ ከሎ ግን ነቲ ንጉስ ሕሹኽ ኢሉ ስማዕ ኢሉ እግዚኣብሔር ቅዱስ ኢሉ። እዞም ህዝቢ እዚኦም ምሩቓት እዮም። ከተውድቖም እንድሕር ደሊኻ ካብቲ ቃል ኣምላኾም ኣዘንብሎም ኢሉ መኺርዎ። ኣንስቲ ኣህዛብ ስደደሎም፣ ኣብ ልዕሊ ኣምላኾም ከም ዝዕምፁ ግበሮም፣ ኣምላኾም ባዕሉ ተዘይኮነ ኣይትኽእሎምን ኢኻ ኢሉ። እንታይ ደሎ እቲ ነቢ ሎሚ ኣሕዋተይ ብዙሕ ግዜ ናይ ሓቂ ነቢያት እንድሕር ኮይኖም፣ ነገር ግን ምስ ረኣዩና ንዓና ኦረዲ ክንፍርመሎም ከም ዝመፃና፣ ከነፈርም ከም ዝመፃና ይፈልጡ እዮም። ካልእ ኢሎም ከመይ ገይሮም እዮም ክምልሱልና ኸ? ኣይትኺድ ከመይ ኢሎም ክብሉኒ ክኸይድ እናደለኹ ከለኹ ኣብ ውሽጠይ ተመስኪርለይ ድምፀ መንፈስ ቅዱስ ድሕር ሰሚዐ፣ ኦኬ፣ ከመስክር፣ ምናልባት ኣብ ርእሲኡ ክምስክረለይ ከሎ እግዚኣብሔር ተዛሪብኒ እዩ፣ ንዑ ከዓ ክብል እኽእል እየ። ነገር ግን ድምፂ እንድሕር ስኢነ ግን መጀመርያ እግዚኣብሔር ኣብ ውሽጠይ ምስክርነት እንድሕር ሰሚዐ ግን ኣብ ውሽጠይ ይምስክረለይ፣ ኪድ ናይጀርያ ይብለኒ። ዳሕራይ ግን ብኣእምሮይ ከዓ ይጠራጠር እሞ እስከ ክጽሊ ምስ ኣሕዋት ኢለ ክጽሊ ከለኹ ኣብ ማእከልና ሓደ ነቢ ተሲኡ እግዚኣብሔር ምሳኻ እዩ ኣይትፍራህ ክብለኒ ከሎ ነቲ ኣብ ውሽጠይ ተዛረበኒ ዝመስከረለይ ነገር የርግጸለይ ማለት እዩ ኣሕዋት። ተዘይኮነ ግን እግዚኣብሔር እምቢ እንዳበለኒ ከሎ፣ እናኸልከለኒ፣ ማዕጾ እናኸልከለኒ ከሎ ኣነ እንታይ ይገብር? ነቲ ድምፂ ከመይ ገይረ ካብቲ ናይ እግዚኣብሔር ሓሳብ ብገለ ገይሩ እግዚኣብሔር ሕራይ ነቢ ንኣምላኽ ሓሳቡ ክቕይሮ ይኽእል ኢልኩም ትሓስቡ? ኣምላኽሲ ሽዑ በፂሑ ሰብ ምስ ተኣከበ ኣምልኾ ምስ ጣቕዒት ምስ በዝሐስ ሓሳቡ ቀይሩ ኪድ ይብለካ? ቅዱሳን፣ ምድሪ ወላ ትነቕነቕ እግዚኣብሔር ንዓኻ ንዓኺ ይዛረበኪ እዩ። ብዘየገድስ ከባቢና ዘሎ ግደፍዎ ኢኹም። ኣምላኽ ዳግም ንዝወለደካ ቃሉ ዝሰማዕካዮ ቅድም መምርሒኻ ቃሉ እዩ። ኪኖ ቃሉ የለን። ደሓር ከኣ ናይ ውሽጥኻ ድምፂ እዩ፣ ናይ ውሽጥኻ ምስክርነት እዩ፣ ናይ ውሽጥኻ ሰላም እዩ፣ ናይ ውሽጥኻ ዕረፍቲ እዩ። ኪንኡ ሰባት ነቲ ኣብ ውሽጥኻ ዘሎ ሰላም፣ ነቲ ኣብ ውሽጥኻ ዘሎ ምስክርነት፣ ነቲ ኣብ ውሽጥኻ ዘሎ ድምፂ ግን ክደግሙልካ ይኽእሉ እዮም። እግዚኣብሔር ይዛረብ እዩ ኣሕዋተይ። ክልተ ነገር ኢለ ክዓፅወን ኣሕዋተይ። እታ ቀዳመይቲ ኣብ ዘመንና እግዚኣብሔር ይዛረብ እዩ። ስለ ዝዛረብ ንስማዓዮ። ክንደይ ኢኹም ሎማዓንቲ ቀደም ዝኸምሉ እግዚኣብሔር እንታይ ኢሉ ሎም ንግሆ ይብሉኻ። ሎም ደው ኢላ ሓንቲ ሓፍቲ እግዚኣብሔር እንታይ ኢልካ ሎማዓንቲ እንታይ ኢልክ ተዝብለክ እንታይ ምበልኪ? እንታይ ክብለኒ ደኣ? ኣይ እግዚኣብሔር ይዛረብ እዩ። እግዚኣብሔር ከምዚ ንግሆ ተሲእናስ እግዚኣብሔር ክዛረበና ምዃኑ። ሎማዓንቲ እንታይ ትብለኒ እግዚኣብሔር? ናይ ሎም ንግሆ መልእኽትኻ እንታይ እዩ? እንታይ ክገብር? እግዚኣብሔር ይዛረበና። እግዚኣብሔር የመልክተና። ገሊኡ ንምንታይ ምዃኑ ኣይንፈልጦ፣ ግን ኣብዚ ውሽጥና እግዚኣብሔር እቲ ሓሳብ የመላልሶ። ንርኢ፣ ከምዚ ጳውሎስ "እርኢ ኣለኹ" ዝበሎ ንርኢ፣ ይምስክረልና። ኣነስ ኣብ ውሽጠይ ዝወዓለ ቃል ክምስክረለይ ዝወዓለ እዚ ቃል እዚ እዩ ኢልና ልክዕ ነቲ ኣብ ውሽጦም ዝጸንሐ ክንምስክረሎም ይከኣል እዩ። ነገር ግን እግዚኣብሔር ይዛረብ እዩ ኣሕዋተይ። ድምፂ ኣምላኽ ዘይሰምዕ ህዝቢ ቅዱሳን ኣብ ሓድሽ ኪዳን የሱስ ክርስቶስ ኣብዚ ምድሪ ኣብ ዝነበረሉ እዋን ነቲ ቃል ኣምላኽ ፈጺሞም ዝፈልጥዎ። ብዙሕ ግዜ ፈሪሳውያን ክንብል ከለና እንታይ ዝመስለና? ሓጥኣን ዝነበሩ እዩ ዝመስለና። ፈሪሳዊ ዝብል ቃል ኣሌክሳንደር ዘ ግሬት 300 ክፍለ ዘመን ከባቢ ቅድሚ ልደተ ክርስቶስ ምስ መጸ፣ ኣብቲ ሽዑ ነበረ ኣማኢት ዓመታት ናይ ግሪክ ግዝኣት ክገዝኡ ከለዉ፣ ግሪካውያን ንኣይሁድ ብምንታይ እዮም ኣባላሽዮሞም መስለኩም? በቲ ዝነበረ ስልጣነ ማለት እዩ። ፍልስፍና፣ ዴሞክራሲ፣ ግዝኣት፣ ገለመለ ዝበሃል ሓድሽ ነገር፣ ሓድሽ ቋንቋ ኣምፂኦም ሕውስውስ ምስ ኣበልዎም፣ ኣይሁዳውያን ልክዕ ተሓዋዊሶም፣ መንፈሳዊ ህይወቶም ምስ ተሓዋወሰ፣ ምስ ተደቁሰ፣ ገለ ሰባት ንሕና ቅድስና ንእግዚኣብሔር ማለት እዩ። ፈሪሳውነት ማለት ቅድስና ክጅመር ከሎ ቅዱስ ነይሩ ዕላምኡ። ስለዚ እዞም ሰባት እዚኣቶም ፈሪሳዊ ንክትከውን ንኣምላኽ ርእስኻ ትፈሊ ማለት እዩ። ንኣምላኽ ርእሱ ዝፈለየ ሰብ ማለት እዩ። ርእሶም ምስ ፈለዩ፣ ኣብቲ መጀመርያ እቲ ምንቅስቃስ ካብ ኣምላኽ ዝነበረ ይመስለኒ። ኣይሁዳውያን ተሓዋዊሶም ስለ ዝነበሩ፣ ንእግዚኣብሔር ቅድስና ኢሎም ካብቲ ናይ ግሪኻውያን ኣነባብራ፣ ፍልስፍና፣ ብዙሓት ክፉእ ዝኾነ በቲ እዋን ክሳብ ሎማዓንቲ ዘሎ ኣማልኽቲ፣ ብዙሓት ኣማልኽቲ እዮም ኣምፂኦምሎም። ብዙሓት ኣማልኽቲ፣ ብዙሓት ከም ትፈልጥዎ ግሪኻውያን መዓት፣ መዓት፣ መዓት ዝኾነ ኣምልኾ እዮም ኣእትዮምሎም። ሽዑ እቶም ኣይሁዳውያን እንታይ ኢሎም? ቅድስና ንእግዚኣብሔር ኢሎም ተፈልዮም፣ ፈሪሳውያን ተባሂሎም። ኣብ መንጎ ግን እናኸዱ፣ እናኸዱ፣ እናኸዱ ክኸዱ ከለዉ፣ ኣብ ግዜ ጎይታ ክትርእይዎ ከለዉ ግን እንታይ እዮም ኮይኖም ትልኩምኒ? ቀዳማይ ነገር፣ ፈሪሳውያን ካብቲ ዝገብርዎ ዝነበሩ ሓደ ጽቡቕ ነገር ንቃል ኣምላኽ ኣጠንቂቖም እዮም ዝፈልጥዎ። ትፈልጡ ዲኹም? ብዙሓት ፈሪሳውያን ካብ ዘፍጥረት ክሳብ ሚልክያስ ብቓሎም ይወፅዎ። ብቓሎም፣ ብቓሎም እየ ዝብለኩም ዘለኹ። ሎሚ ወላ ኣለዉ ኣብ እስራኤል ኢሎሞ መዝሙር ዳዊት ካብ ምዕራፍ 1 ክሳብ 150 ብቓሎም ዝወፅዎ ሰባት ኣለዉ። ብቓሎም፣ ብቓሎም ይወፅዎ። ክሳብ ክንደይ ምስቲ ቃል ዝነበሮም። ኢንፋክት መጽሓፍ ቅዱስ ክዛረብ ከሎ ፈሪሳውያን እቲ ቃል ዝበሎ ብምሉኡ ብግብሪ ሕጊ ፍጹማት እዮም ነይሮም። ስለዚ ጎይታ እንታይ ኢልዎም? ብኹሉ እንትንኦም ኣጋጣሚ ኣብ መገዲ እንዳኸዱ ከለዉ ከምታ ጎረቤት ሓንሳብ ሓንሳብ ሰኔዶ ፐርሰሜዶ ገለ ኣብ መገዲ ካንሸሎ ትረክብ እሞ ቅንጥብ ቅንጥብ ተቢሎም ዋላ ካብኡ 20 እንተቐንጢቦም ክልተ ንዕሽር የቐምጥወን። ካብ ዝረኸብዎ ዘበለ ኩሉ ዕሽሮም ይህቡ። ነገር ግን እቲ መንፈስ ግን ስሒቶሞ። እቲ ቃል ብዘይ መንፈስ ቅዱስ ኣሕዋተይ፣ ብዘይ እቲ ድምፂ ከፅድፈና እዩ። ናብ ፈሪሳውያን ክቕይረና እዩ። ብዘይ ህያው ድምፂ ተሪርና፣ ተሪርና፣ ተሪርና ናብ ገለ ከይንኣቱ ምእንቲ ድምፂ እውን ንስማዕ፣ ቃል እውን ይሃልወና ማለት እዩ። መንፈስ ኣምላኽ እቲ ህያው ዝኾነ ማሕበር በብእዋኑ ዝኣልን ዝመርሕን መንፈስ ቅዱስ ርእስና እናሃብና፣ በዚ እቲ ቃል ከዓ እናሃብና። ሕጂ ክልተ ነገር እዩ ዘሎ ኣሕዋተይ። ገሌና ቃል ቃል ጥራይ ሒዝና፣ ቃል ብጀካ ቃል ካልእ ወላ ሓንቲ የለን። እቲ ድምፂ ዘንጊዕናዮ ገዲፍናዮ ኣለና። ገሊኦም ድማ ቃል የለን ኢሎም፣ እዚ ደኣ መፅሓፍ ድዩ ገለ ኢሎም ኣቐሚጦም፣ ህያው ቃል ካብ እንደወረደ ዝበሃሉ ከዓ ኢሎም ከዓ ናብ ሓድሽ ድምፂ፣ ድምፂ፣ ድምፂ። ሕጂ መፅሓፍ ቅዱስ ግን ከምኡ ኣይኮነን ዝብል ኣሕዋተይ። እቲ ቃል ኣድልየና፣ መሰረትና ንሱ እዩ። እቲ ድምፂ፣ እቲ ህያው መንፈስ ከዓ የድሊ። ክልቲኡ እዩ ዘድልየና ኣሕዋተይ። ነዝን መሓዝ ነትን ንክልቲኡ እዩ ክህሉ። ድምፂ እግዚኣብሔር፣ መንፈስ ቅዱስ፣ ናይ መንፈስ ቅዱስ ስራሕ የድልየና እዩ ኣሕዋተይ። ድምፂ እግዚኣብሔር የድልየና እዩ። ሓይሊ ኣምላኽ የድልየና እዩ። እግዚኣብሔር ክዛረበና ኣለዎ። እግዚኣብሔር እቲ ቃል ኣብ ውሽጥና ዘሎ ሲ በቲ ህያው መንፈሱ ገይሩ ክዛረበና፣ ከነቓቕሓና ኣለዎ። ዘይኮነ ክርስትና ክስልችወና እዩ። ናብ ሓደ ወገን ተቢልና ድምፂ ጥራይ ተልና ዲያብሎስን ድምፂ እናምፀ ናብ ገለ ትማሊ ምሸት ኣብ ገለ ቦታ ዝዛረብ ነይረሲ፣ ከም ትፈልጥዎ ቅንያቱ ዝቐነየ ኣሕዋት ዘረኣይኒ መዓት ኣብዚ ሜድያ መቸም ኣሕዋት ዝበሃሉ ዘለዉ ካባኹም ንዑ ኮንኩም ክዛረብ ደልየ፣ ግን ኣነ ክነግረኩም ኣሕዋተይ። ቀዳማይ እንታይ እዩ? ንመንእሰያት ንኣሽቱ ኣሕዋትና፣ ትማሊና ንኣሽቱ ነይርና ንሕና ንባዕልና ማለት እዩ፣ ክነፍቅሮምን ክንሓልየሎምን እንገብሮ ኩሉ ምንጩ ፍቕሪ ክኸውን ኣለዎ። ወላ ክእርሞም እንተኾይነሲ፣ ካብ እንታይ ዝእርሞም? ካብ ፍቕሪ። ካብ ፍቕሪ። The same time፣ ከምዚ ዝበልኩኹም ሕጂ መንፈስ ኣምላኽ ሎሚ የድልየና እዩ። ብዘይ ሓይሊ ኣምላኽን መንፈስ ቅዱስን ክርስትና ኣሰልቻዊ እዩ። ኣይክንጓዓዝ ኢና እመኑ። ቁሩብ ከይድና፣ ከይድና፣ ከይድና ክንወድቕ ኢና። እቲ ሓዊ ተዘየለ ኮይኑ የለን። ብዘይቲ ዘይቲ ክርስትና ኣይከኣልን ኣሕዋተይ። ነገር ግን ኣብ ናይጀርያ ገለ እዋን ተዛሪበ፣ ካልእ መዓልቲ ክፅሕፎ ኣለኒ መስለኒ መፅሓፍ ገይረ። ብዙሕ ሪሰርች ገይረ ኣነ። ኣብ ምዕራብ ኣፍሪቃ ግን ዘይግበር ነገር የለን። ሓይሊ ክደሊ ከሎ፣ ሓይሊ ደሊና ክንብል ከለና ገጽ ኣምላኽ ኢኻ ትደሊ። እንድሕር ሓይሊ ኣምላኽ ደሊኻ፣ ገጽ ኣምላኽ ትደሊ፣ ቃል ኣምላኽ ተንብብ፣ ትጸውም። ምስ ኣሕዋት ሓቢርካ ትጽሊ፣ ኣብ ማሕበር ትጽሊ፣ ተምልኽ፣ ከተምልኽ ከለኻ ሓይሊ ኣምላኽ ኢኻ ትምላእ ማለት እዩ። ክነምልኽ ከለና እኮ ኣይንዛረበሉን ኮይና ኢና እምበር እግዚኣብሔር ይሓልፈኒ፣ ኣነስ ይሓልፈኒ። ክዕው ብለኒ መንፈስ ቅዱስ። ስቕ ኢለ ኣይኮንኩን ኣእዳወይ ዘልዕል። ክነምልኽ ከለና መንፈስ ኣምላኽሲ ክኣትወካ ከሎ፣ እንታይ ክገብሩ እዮም መዘምራን ኣብዚ ዝድይቡ? ስለምንታይ መዘምራን ኣብዚ ዝዝምሩ? መዘምራን ቅድም ይዝምሩ፣ ኣነ ካብ እዚ ከምዚ ዝጽልየ ኣሎ፣ ቅድም ይዝምሩ ስለ ዝኾኑ፣ ህዝቢ ኣምላኽ ኩሉ ክፈልጦ ዝግብኦ። ደሓር ገለ ከምኡ ኣይኮነን እኮ። ክነምልኽ ከለና ሓይሊ ኣምላኽ ንቕበል፣ ድምፂ እግዚኣብሔር ንሰምዕ። ድምፂ እግዚኣብሔር ንሰምዕ። ራእይታት ንርኢ። ኣነ ክሕስወኩም እየ፣ ድምፂ ሰማዕኹ እንተኢለ እናዘመርኩ ከለኹ። ኣነ ክሕስወኩም እየ፣ ራእይ ኣይረኣኹ እንተኢለ። መዘምራን ክመርሑና ከለዉ እሞ ብቕንዕና ክነምልኽ ከለና ሓይሊ ኣምላኽ መጺኡ ይመልኣና። ድምፂ እግዚኣብሔር ንሰምዕ። ራእይታት እምበር ስነ ስርዓት ስለ ዝኾነ ቅድም መዘምራን ክዝምሩ ኣለዎም። ኢድና ሓፍ ኣብል ተባሂልና፣ ከምዚ ባዕልና ኢና ኢድና ሓፍ ንብል። ኣምልኾ ገጽ ኣምላኽ ኢና ንደሊ ኣሕዋተይ። እግዚኣብሔር ሓይሊ ኣምላኽ ዝደለየ ሰብ ገጽ ኣምላኽ ይደሊ፣ የምልኽ፣ ይዝምር፣ ምስ ኣሕዋት ይጽሊ፣ ምስ ካልኦት ይጽሊ። እዚ ክገብር ከሎ ሓይሊ ኣምላኽ ይቕበል። ኣብዚ ቴሌቪዥን ሓደ ግዜ ኣብ ለንደን ኣሎ ሓደ ፍሉጥ ጠንቋላይ። ፍሉጥ ጠንቋላይ። ሓይሊ ኣምላኽ፣ ሓይሊ እየ ዝህብ ኢሉ። ካበይ ኣምጺኡ? ካብ ሲኦል፣ ካብ ሰይጣን። መብዛሕትኦም ካስተመረይ ፓስተራት እዮም ኢሉ። ክትፈልጥዎ ምእንቲ። ጽቡቕ። ምእንቲ ክትፈልጦ። ቅልዕ ብቅልዕ። ሓይሊ ደልዮም ናበይ ይኸዱ ኢልኩምኒ? ሰብ ክእከበሎም ምእንቲ። እቲ ሰብ ኣበይ ደስቲኒ ይኸውን? They don't care። መጨረሽቱ ሰብ ኣበይ ዝኸውን? ብዙሕ ምበልኩ ነይረ ካልእ ግዜ ክብል ስለ ዝኾንኩ ከም ፍቓድ ኣምላኽ። ግን ሓይሊ እንድሕር ደሊና፣ ብዘይ ሓይሊ ኣምላኽ ዝኸውን ነገር የለን። ክርስትና ኣሰልቻዊ እዩ። ንነቢያት ከነኽብሮም ይግባኣና። ነቢያት ኣለዉ፣ እግዚኣብሔር ነቢያት ሃቡና ኢልና ኢና ንጽሊ ዘለና። እረ ሻህ ሃበና እግዚኣብሔር። ንትንቢት ኣይንንዕቆን ኢና። እረ ነገር ግን ከምዚ ዘሎ ኣመጻጽኣ፣ ዓይነት ኣመጻጽኣ ግን ክንጥንቀቐሉ ግን ይግባኣና። ብፍላይ እቶም መንእሰያት ኣሕዋትና ንኣሽቱ ደቅና፣ ዋላ ብርሑቕ ዘለኹም ኩኑ፣ ዋላ ዝተፈላለየ ሃገር ዘሎ ብዙሕ ክዛረብ ምኸኣልኩ። እግዚኣብሔር ይዛረብ እዩ። ዘለናዮ ዓለም ክልተ ሓይልታት ይጋጨው ኣለዉ። ከም ስጋ ክትኣትዉን ክትወፁን ትኽእሉ ኢኹም፣ ከም ማንም ሰብ፣ ወይ ከዓ ኣብዚ ዘሎ መንፈሳዊ ውግእ ክትሳተፉ ትኽእሉ ኢኹም። የዒንትኹም ተኸፊቱ ኣብዚ መንፈሳዊ ዓለም ኣክተርስ ክትኮኑ ትኽእሉ ኢኹም፣ ወይ ከዓ you can live as if nothing ማለት እዩ። ከም ስጋ ክትነብሩ ትኽእሉ ኢኹም ማለት እዩ። ከም ስጋውያን ክርስትያን ድምፂ ናይ እግዚኣብሔር ኣይትሰምዑ፣ ሰይጣን ዝገብሮ ኣይትፈልጡ፣ ብድንቁርና ክንመላለስ ንኽእል ኢና ኣሕዋተይ። ስለ ዝኾነ ኸዓ ዓለም ትገብር ኣላ ከምኡ። ጥንቁልና፣ መዓት ዓይነት ጥንቁልና፣ ሽሙ ብእንግሊዝኛ ትግርኛ ሽም ደይብሉ። ብዙሕ እዩ ዝግበር ዘሎ ማለት እዩ። ከም ሎሚ ገይሩ ሓይሊ ኣምላኽ ዘድልየና ዘመን የለን ኣሕዋተይ። ሎሚ ሓይሊ ኣምላኽ የድልየና ኣሎ። ሎሚ ድምፂ ኣምላኽ፣ ሎሚ መሪሕነቱ የድልየና ኣሎ። ህዝቢ ኣምላኽ ሎሚ መንፈስ ኣምላኽ የድልየካ ኣሎ። ብዘይ መንፈስ ኣምላኽ፣ ብዘይ ድምፂ ኣምልኾና ንባዕሉ ክቕይሮ ዝኽእል መንፈስ ኣምላኽ ጥራይ እዩ። ስለዚ ድምፂ ኣምላኽ የድልየና። ንጠንቀቕ ማለትና ኣየድልየናን ማለትና ክኸውን የብሉን ማለት እዩ። እግዚኣብሔር ብንኣሽቱ ቆልዑ ገይሩ ክዛረብ ይኽእል እዩ። ብኣድጊ እኳ ተዛረበ እግዚኣብሔር፣ ኣድጊ እኮ ገይሩ እግዚኣብሔር ተዛሪቡ። ካብዞም መንእሰያትና እግዚኣብሔር ብሓዊ ቀቢኡ እንደሞ እግዚኣብሔር ኣይንበዩን። ካብዚ ዝዓቢ ነገር እንታይ ኣሎ? ጸሎትና ኣይኮነን። እዞም ህፃውንቲ እንዶ እግዚኣብሔር ኣፎም ኣይከፍትን። ስለ ይኮንና ንጽልና ለይትን መዓልትን። ክርስትና ግን ክልቲኡ ምዃኑ ክንርስዖ የብልናን ማለት እዩ። እቲ ሓይሊ ግን ሓይሊ ኣምላኽ ኣብ ቃሉ እዩ ዘሎ። ሓይሊ ኣምላኽ ኣብ መንፈሱ እዩ ዘሎ። መንፈስ ኣምላኽን ሓይሊ ኣምላኽን። ስለዚ ሎማዓንቲ ክውድእ ከለኹ ክብለኩም ዝደሊ ቃል ኣምላኽ ነንብቦ፣ ነጽንዓዮ። እቲ ህያው መንፈስ ዝብለና ኸዓ ንስምዓዮ። ከይተረድኣና እታ ቃል ኣላ፣ ክፈርህ ኣለና ቃል ኣምላኽ ክንንብብ ከለና። እስጢፋኖስ ሲ እቶም ፈሪሳውያን እንታይ ኢልዎም? ክፈርህ ኣለና ዋላ ኣነ ይብሉ። ከምቶም ኣቦታት ንመንፈስ ቅዱስ ትጻረሩ ኣለኹም። ሓንሳብ ሓንሳብ እኮ ከይተረድኣና ንመንፈስ እንታይ ማለት እዩ ይመስለኩም? ክልቲኡ ሸነኽ ስለ ዘሎ ክንጥንቀቕ ግባኣና። ንመንፈስ ቅዱስ ግን ክንጻረር ኩሉ መዓልቲ ከይንርከብ ክንጥንቀቕ ግባኣና፣ ክንደልዮ ግባኣና ባዕልና ኸዓ። ስለዚ ማእከላይ ዝኾነ ቦታ ክህልወና ኣለዎ ማለት እዩ። ብዘይ መንፈስ ቅዱስ ክርስትና ኣይከኣልን እዩ። ድምፂ ኣምላኽ ከይሰማዕኻ፣ መሪሕነት ኣምላኽ ከይሰማዕኻ፣ እዚ ጎደና ኣብዚኣ ከም ንፋለጥ ከማን፣ 10 ገለ ዓመት ከይና ኣለና ማለት እዩ። ክብሪ ንኣምላኽ ይኹን። ሕጂ እውን ብዙሕ፣ ብዙሕ ዓቐበን ቁልቁልን ክህሉ እዩ። መንፈስ ኣምላኽ ምሳና ክኾን ኣሎ። ድምፂ ኣምላኽ ክህሉ ኣለዎ። ፍረ፣ ሓቀኛ ፍረ ከዓ ክንፈሪ ምእንቲ። እግዚኣብሔር ይባርኩም። የሱስ ጎይታ እዩ። እግዚኣብሔር ይዛረብ እዩ። ካብ ዘለናዮ ሓፍ ኢልና ንጎይታ ጸሊና ክንከይድና። ተባረኹ ኣሕዋተይ። እስከ እዳኩም ኣልዒልኩም እስከ እግዚኣብሔር ይዛረብ ስለ ዝኾነ እግዚኣብሔር ንዓኺ ንዓኻ ይዛረበካ እዩ። ይዛረበና እግዚኣብሔር። እግዚኣብሔር ንዓና ይዛረበና እዩ ኣሕዋተይ። ሰብ ኣይመርጽን እዩ ኣምላኽ። ውሉድ ስለ ዝኾንካ ድምፁ ትሰምዕ። ድምፁ ትሰምዕ። እስከ እዳኩም ኣልዕሉ እሞኒ ተዛረበኒ እስከ በልዎ። ክዛረበኩም እዩ። ብኹነታት ክዛረበኩም እዩ። ኣብ ሕልናኹም ክዛረበኩም እዩ። ክምስክረልኩም እዩ። ዕረፍቲ ብምሃብ ክምስክረልኩም እዩ። ሓጎስ ብምሃብ ክምስክረልኩም እዩ። ይምስክረልና እግዚኣብሔር። ይሰምዓና እምበር እግዚኣብሔር። ሓንሳብ ሓንሳብ እግዚኣብሔር ይመርሓና፣ ናብዚ ኺድ ይብለና እሞ ንኸይድ። ይኽልክለና ወይ ይኽልክለና ወይ ይመርሓና ወይ የተባብዓና ወይ ይግስጽ። መንፈስ ቅዱስ ግን ይዛረብ እዩ። ኪኖ ቃሉ ኣይዛረብን እዩ። እቲ ቃል ኣብ ልብኻ ዓቆሮ፣ ንዓኻ ከይብድልሲ ንቃል ካብ ልበይ ዓቆርክዎ ኢሉ። እቲ ቃል ኣብ ልብኻ ዓቆሮ፣ መንፈስ ቅዱስ ክዛረበካ ከሎ ካብቲ ኣብ ውሽጥኻ ዘሎ ቃል ኣምፂኡ ቀዲሑ ካብኡ እዩ ዝዛረበካ። ኣብ ውሽጥኻ ቃል ስለ ዘሎ ተዓቂሩ ዘሎ ቃል ንዑ እዩ ዝቐድሖ መንፈስ ቅዱስ። ንዑ ቀዲሑ ኣባኻ የፍስሶ መሊሱ ይዛረበካ። ብዙሕ ግዜ ድምፂ ኣምላኽ ዘይንሰምዕ ዝተዓቆረ ቃል ስለ ዘይብልና እዩ ኣሕዋተይ። ነቲ ቃል እሞ ንዕቆሮ እግዚኣብሔር ኣንጻር ቃሉ እቲ ቃል እዩ ካብኡ ቀዲሑ ንዓኻ ዝዛረበካ፣ ንዓኻ ዝዛረበኪ። ተዛረበኒ እስከ ንበሎ። መንፈስ ቅዱስ ክርስትናይ ዓቐበት ክህልዎ እዩ፣ ቁልቁለት ክህልዎ እዩ፣ ጸድፊ ክህልዎ እዩ። ኣብዚ ኩሉ ግን ድምፅኻ ቃሉ ቃልካ ኣሎ ምሳይ ብመንፈስካ ከዓ ደልየካ ኣለኹ በልዎ። ኣታ ህያው መንፈስ ቅዱስ፣ ኣብ መዓልቲ ሃዋርያት ዝወረድካ መንፈስ ቅዱስ፣ ሎሚ ክንዲ ናይ ጳውሎስ እኳ ትዛረበና፣ ክንዲ ናይ ሃናንያ፣ ኣቶም ኣሕዋተይ፣ ክንዲ ናይ ሃናንያ ጎይታ ከዓ ሃናንያ በሎ፣ እኔኹ በለ። ሎሚ እስከ እግዚኣብሔር እኔኹ እስከ ክንብሎ። ሃናንያ ምስ በሎስ እኔኹ እምበኣር ኪድ እሞ፣ ኣቶም ኣሕዋተይ፣ እግዚኣብሔር መንፈስ ቅዱስ ይዛረብ እዩ። ካብ ጎይታ የምጽእ እሞ ንዓኺ ንዓኻ ይዛረበካ፣ የተባብዓካ፣ ይመርሓካ፣ ኣጆኻ እብለካ። ክትፈርህ ከለኻ ኣጆኻ እብለካ። ክትጠራጠር ከለኻ ኣጆኻ እብለካ። ክትነዓብ ከለኻ ኣነ ምሳኻ እየ እብለካ። ማእዝን ክተጥፍእ ከለኻ በዳውካ ሒዙ መርሓካ። በዚ ኺድ ድብለካ። ድምፂ መንፈስ ቅዱስ የድልየና እዩ ኣሕዋተይ። ብመንፈስ ክንምራሕ ይግባአና። መንፈስ ቅዱስ ህያው እዩ ኣሕዋተይ። ትማል ሎምን የሱስ ንሱ እዩ ኣሕዋተይ። ትማልን ሎምን ንዘላለም የሱስ ንሱ እዩ። ኩሉ ክልወጥ የሱስ ግና ኣይል ከም ናይ ቀደም እዩ ዝሕሰብዎ። የሱስ ሎሚ እውን ዝዛረበካ እዩ። ትማልን ሎምን ንዘላለም የሱስ ንሱ እዩ። ኩሉ ክልወጥ የሱስ ግና ኣይልወጥን። ይዛረብ ኢሎም መዓንቲ ንዓኸውን። ትማልን ሎምን ንዘላለም የሱስ ንሱ እዩ። ንዓኸ ኣዛረበካ። ኩሉ ክልወጥ የሱስ ግና ዘይልወጥ፣ ዘይኣርግ። ክብሪ ንስሙ ኣሜን። ክብሪ ንስሙ ኣሜን። ኩሉ ክልወጥ የሱስ ግና ኣይልወጥን። እስኪ ትማሊ እስኪ ንበሎ። ትማልን ሎምን ንዘላለም የሱስ ንሱ እዩ። ኩሉ ክልወጥ የሱስ ግና ኣይለወጥን። ትማልን ሎምን ንዘላለም የሱስ ንሱ እዩ። ኩሉ ክልወጥ የሱስ ግና ኣይለወጥን። ክብሪ ንስሙ ኣሜን። ክብሪ ንስሙ ኣሜን። ኩሉ ክልወጥ የሱስ ግና ክብሪ ንስሙ ኣሜን። ክዛረበኩም እዩ ጎይታ። ክብሪ ንስሙ ኣሜን። ኩሉ ክልወጥ የሱስ ግና ክብሪ ንኣምላኽ ይኹን። ክዝምራ እንዲና ናይ ብሓቂ እየ ሎማዓንቲ ክትለማመዱ ዝደልየኩም። ኩላህና መንፈስ ኣምላኽ ክምህረና ዝደልዮ ነገር ድምፁ ከስማዓና እዩ ዘሊ። ኣብ ቅድሚ ኣምላኽ እየ ዝብለኩም። እንተ ደኣ ኣነ የዒንተይ ምስ ናይ ልቢ ናብ እግዚኣብሔር ኣልዒለዮ፣ እግዚኣብሔር ክዛረበኒ ከሎ እየ ዝሰምዕ። ልክዕ የዒንተይ ምስ ናይ ልበይ ናብ እግዚኣብሔር ከልዕሎ ከለኹ፣ ክነምልኽ ከለና እግዚኣብሔር ይዛረበና እዩ። ናይ ብሓቂ ሎማዓንቲ እግዚኣብሔር ድምፂ ኣምላኽ ምዝራብሲ ንለማመዶ፣ ንለማመዶ። የሱስ ኣይልወጥን እዩ ክንብል ከለና፣ የሱስ እቲ ሃናንያ ዝበሎ እሞ እኔኹ ዝበሎ ክዛረበና ከሎ፣ መንፈስ ቅዱስ ግን ኣዘራርብኡ ኣብዚ ውሽጥና ክፈስስ ከሎ እዩ ዝስምዓና። ልክዕ ከምዚ ማይ ዝውሕል ክኸውን፣ ማይ ውዑይ ከም ዝተላመድኩሞ ግን የፍስሶ እሞ ሓሳብ ክመስለኩም ይኽእል እዩ፣ ናትኩም ክመስለኩም ይኽእል እዩ። እናጸናሕኩም ግና ክትፈልጥዎ ኢኹም። ኣምላኽ ምዃኑ እናተረዳእኩሞ እግዚኣብሔር ክትፈርሁ ከለኹም፣ ኣጆኻ፣ ኣጆኺ፣ ኣነ ምሳኺ እየ። ኣብ በረኻ ምስ ትወፅእ ምሳኻ፣ ወሓዚ ኣይከጥሕለካን እዩ። ኣጆኺ ክብለካ ከለኹ ክትሰምዒ ኢኺ። ኣይትፍራህ ክብለካ ከለኹ ክትሰምዖ ኢኻ። ኣይትናወፅ፣ ኣነ ምሳኻ እየ ክብለካ ከለኹ ክትፈርዮ ኢኻ። ከሳግረካ እየ፣ ኣይትወላወል ክብለካ ከሎ ክትሰምዖ ኢኻ። ኣነ ምሳኻ እየ፣ ኣይትፍራህ ክብለካ ከሎ ክትሰምዖ ኢኻ። ከጸናንዓካ፣ ከበርትዓካ ከሎ ክትሰምዖ ኢኻ። ንእሽተይ ክነምልኽ ኢና እሞ ዝተማሃርናዮ እስከ እግዚኣብሔር ኣብ ውሽጥኹም ወይ ሓጎስ ክፈስኩም ከሎ ክስምዓኩም እዩ። ሰላም ክፈስኩም ከሎ ክስምዓኩም እዩ። ንሱ መንፈስ ቅዱስ ይበሃል። ሃሌሉያ። የሱስ ኣይተለወጠን። ትማልን ሎምን ንዘላለም የሱስ ንሱ እዩ ኩሉ ክልወጥ፣ የሱስ ግና ኣይልወጥን። ትማሊ ሎምን ንዘላለም የሱስ ንሱ እዩ ኩሉ ክልወጥ፣ የሱስ ግና ኣይልወጥን። ክብሪ ንስሙ፣ ኣሜን። ክብሪ ንስሙ፣ ኣሜን። ኩሉ ክልወጥ፣ የሱስ ግና ኣይልወጥን። ትማልን ሎምን ንዘላለም የሱስ ንሱ እዩ ኩሉ ክልወጥ፣ የሱስ ግና ኣይልወጥን። ክብሪ ንስሙ፣ ኣሜን። ክብሪ ንስሙ፣ ኣሜን። ኩሉ ክልወጥ፣ የሱስ ግና ኣይለወጥን። የሱስ ኣይሰዓርን እዩ። ሓንሳብ እስከ። ትማሊ ሎምን ንዘላለም የሱስ ንሱ እዩ። እቲ ደንጋጺ፣ እቲ መሓሪ፣ ኩሉ ክልወጥ፣ የሱስ ግና ኣይለወጥን። ትማሊ ሎምን፣ ትማሊ ሎምን ንዘላለም የሱስ ንሱ እዩ። እግዚኣብሔር ይሰርሕ ኣሎ ጅኹም። ኩሉ ክልወጥ የሱስ ይገብር ኣሎ ጅኹም። ኣቦይ ክሳብ ሕጂ ይገብር፣ ኣነ እውን ይገብር ኣለኹ ዝበለ ወዲ ኣምላኽ ይገብር ኣሎ ብህይወትኪ ጅኹ፣ ይገብር ኣሎ ብህይወትካ። ትማልን ሎምን ንዘላለም የሱስ ንሱ እዩ። ሃሌሉያ፣ ሃሌሉያ። ኩሉ ክልወጥ፣ የሱስ ግና ኣይልወጥ። ክብሪ እስከ ሃብዎ እስከ፣ ክብሪ ሃብዎ እስከ። ክብሪ ንስሙ፣ ኣሜን። ክብሪ ንስሙ፣ ኣሜን። ኩሉ ክልወጥ፣ የሱስ ግና። ሃሌሉያ። ክብሪ ንስሙ፣ ኣሜን። ክብሪ ንስሙ፣ ኣሜን። ኩሉ ክልወጥ፣ የሱስ ግና። መገድታትኩም መገድታተይ ኣይኮነን ይብል ኣሎ። ሓሳበይ ሓሳብኩም ኣይኮነን። ከምቲ ሰማይ ካብ ምድሪ ልዕል ዝብል፣ ሓሳበይ ካብ ሓሳብኩም፣ መገደይ ካብ መገድኹም ከምኡ ልዕል ዝበለ ይብል ኣሎ እግዚኣብሔር መንፈስ ቅዱስ። ብዝሓሰብኩሞ መገዲ ዘይኮነ፣ ብተጸበኹሞ ዘይኮነ ይብል ኣሎ ናይ እግዚኣብሔር መንፈስ። ብመገደይ፣ ብሓሳበይ፣ ብፍቓደይ ግና በጺሐኩም ኣለኹ ይብል ኣሎ እግዚኣብሔር መንፈስ ቅዱስ። ኣታ ህዝቢ ኣይትፍራህ። ኣታ ህዝቢ ኣይትናወጽ፣ ኣጆኻ። እግዚኣብሔር ኣምላኽካ ምሳኻ እዩ። እቲ ኣምላኽ ዝምስኡ ሰብ ብፁዕ እዩ፣ ኣሕዋተይ። ብሓቂ ብውሽጥኹም መንፈስ ኣምላኽ ክምስክረልኩም ኣለዎ። ክዛረብ ከለኹ ሓደ ቃል ካብ ኣምላኽ ምዃኑ ዘይምዃኑ ትፈልጡሉ መገዲ ምስ ቃል ኣምላኽ ይሰማማዕ ድዩ? ንስኻትኩም ከኣ ኣብ ውሽጥኹም ይምስክረልኩም። ወይ ክትሰምዕዎ ከለኹም ገለ መንፈስ ይሓልፈኩም። ሓቂ እዩ ዝብለኩም ዘሎ ማለት እዩ። ኣነ እየ ዝዛረብ ዘለኹ እዩ ዝብለኩም ዘሎ ማለት እዩ። ተመስገን ጎይታ፣ ስለ ሓድሕድና ተመስገን፣ ስለ ኣገልገልትኻ ተመስገን፣ ስለ እዚ ቃል ተመስገን፣ ስለ ኣሕዋተይ ተመስገን፣ ስለ ኣሓተይ ተመስገን፣ ስለዚ ግዜ ተመስገን፣ ስለዞም ህፃውንቲ ተመስገን፣ ስለ መንእሰያት ተመስገን፣ ስለ ኣሕዋት ተመስገን፣ ስለ ኣሓት ተመስገን፣ ስለ ኣቦታት ተመስገን፣ ስለ ኣዴታት ተመስገን፣ ስለዚ ግዜ ተመስገን፣ ስለዚ ኩነታት ተመስገን፣ ስለ ምሕረትካ ተመስገን፣ ስለ ሳህልኻ ተመስገን፣ ስለ ቅድስናኻ ተመስገን፣ ስለ ፍቕርኻ ተመስገን፣ ስለ ተዛረብካና ተመስገን፣ ስለ ዝሓለፍካና ተመስገን፣ ስለ ዝመሃርካና ተመስገን። እግዚኣብሔር ኣቦ፣ ኣቦ ብርሃናት ለውጢ ወይስ ምምልላስ ጸሎት ዘይብልካ፣ ምንጪ ኣምልኾና፣ ምንጪ መዝሙርና፣ ምንጪ ቃልና፣ ምንጪ ጸሎትና፣ ምንጪ ኩሉ ነገር ንስኻ ኢኻ። በቲ ተፍቅሮ ወድኻ ብየሱስ ክርስቶስ ንበይንኻ ክብሪ ይብጻሕኻ። ንበይኑ እስኪ ክብሪ ሃብዎ፣ ክብሪ ስለ ዝግብኦ። እግዚኣብሔር ይባርኩምን ይሓልኹምን። እግዚኣብሔር ገጹ የብርሃልኩም፣ ሰላም ይሃብኩም። እግዚኣብሔር ጸጉ የብዝሓልኩም። ጸጋ ምሳኻትኩም ይኹን። ጽባሕ ከም ፍቓድ ኣምላኽ ሰዓት 3:30 የራኽበና። ተባረኹ። የቐንየልና። እግዚኣብሔር የኽብርኩም።